ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 00 15 12 80 94 4 59 ደውሉልና። ኣውሳም ጆለሪ ቤት መሸጣ። ኣቦይ ኣቦይ ይዝክረካ ኣለኹ ነቢዐ፣ ብስምካ ዝጽውዓ ኣለኹ ኮሪዐ። ሰላም ኣብ ኩሉ ኩርናዓት ዓለም ትርከቡ ፍትዋትን ክቡራትን ተኸታተልቲ ህድሞና ነባሪት፣ ከመይ ኣለኹም? ኣኣብ ዘለኹሞ ኩሉ ጸጽብቑ ኩሉ ሰሰናዩ ኢና ንምነየልኩም። ሎሚ ሓደ ክቡር በዓል ንምብዓል ኢና ተዳሊና መጺና ዘለና። ሎማዓንቲ ክልተ ክቡራት ኣቦታት ከምኡ እውን ዓበይቲ ስነ ጥበበኛታት ኢና ሒዝናልኩም መጺና ዘለና። ከምዚ ትርእይዎም ዘለኹም ኣጋይሽና ክፍለ ማርያም መብራህቱ F5 ከምኡ እውን ርእሶም ክብሪ ወዲ ክብሪ ኢና ሒዝናልኩም መጺና ዘለና። ብመጀመርታ ዕድሜና ኣኽቢርኩም ስለ ዝመጻኹም ብልቢ እየ ዘመስግነኩም። ብሽመይን ብሽም ህድሞና ነባሪትን እንኳዕ ደሓን መጻኹም። እንኳዕ ደሓን ጸናሕኩም። እንኳዕ ናብዚ ክቡር በዓል መዓልቲ ኣቦታት ከኣ ብሰላም ኣብጽሓኩም ክብለኩም እፈቱ። ኣሜን። ኣሜን። እንኳዕ ሓቢሩ ንኹልና ኣብጽሓና። ሕራይ፣ ንኽብሪ ናይ ኣቦ ዝገልጽ ጽሑፍ ኣለና። ቅድም ንዑ ከንበልኩም፣ ድሕሪኡ ተኺድና ብቐጥታ ናብ ዕላልና ክንቀጽል ኢና ማለት እዩ። ጽቡቕ። ኣቦነት ጸጋ ፈጣሪ ካብ ዝኾኑ ስነ ህይወታውያን ማዕርጋት ሓደ እዩ። ልኪዑ ነታ መተካእታ ዘይብላ ኣደ ብስነ ጥበባዊ መንገዲ ተጻሒፉላ፣ ተገጢሙላ፣ ተዘይሙላን እዩ። ልክዕ ንምዃን እውን ነታ ጸሓይ ቤታ ዝኾነት ኣደ ዘይግባእ ኣይኮነን። የግዳስ ክዝንጋዕ ዘይግብኦ ተራ ኣቦ እውን ኣሎ። ደቁ ከዕቢ፣ ሓዳሩ ከበልጽግ፣ ኣብ ፍጹም ጻዕሪ ተጸሚዱ፣ ኩሉ ናብራ ጠቀስ ጸገማት ኣብ ዝባኑ ኣጽሕዩ፣ ረሃጽ ረሃጽ እናጨነወ፣ ሕቶ መነባብሮን መንብሮን ክምልስ ላዕልን ታሕትን ዝብል ናባይ ስድራ ኣቦ እዩ። ኣቦ ማዕርግ ቤቱን በዓልቲ ቤቱን እዩ። ኣቦ ተስፋ ደቁ እዩ። ኣቦ ሓላው ቤቱ እዩ። ኣደ ብርሃን ገዛ እንተ ደኣ ኮይና፣ ኣቦ ኸኣ ጽላል ገዛ እዩ። ኣደ ንደቃ ፍቕሪ እንተ ደኣ ኮይና፣ ኣቦ ኸኣ ንደቁ ክብሪ እዩ። ኣደ ኣንጋሊት እንተ ደኣ ኮይና፣ ኣቦ ሓብሓቢ እዩ። ኣደ ስልማት ህይወት እንተ ደኣ ኮይና፣ ኣቦ ኸኣ ሕላገት ህይወት እዩ። እዚ ኩሉ ንኽብሪ ኣቦ ዝተባህለ እዩ። ንኹላትኩም ኣብ ውሽጥና ወጻእን ትርከቡ ፍቱዋትን ክቡራትን ኣቦታትና ኸኣ ዕድመን ጥዕናን ይሃበልና እንዳበልና፣ መዓልቲ ኣቦታት ኣብ ሳልሰይቲ ሰንበት ናይ ሰነ እዩ ብሓፈሻ ዝበዓል ማለት እዩ፣ ብልምዲ ብብዝሒ ማለት እዩ። ስለዚ ንሕና እውን ነዛ መዓልቲ እዚኣ መሪጽና ኢና ዘለና እሞ፣ ንኹላትኩም ኣቦታት ደጊምና እንቋዕ ናብዚ ክቡር መዓልቲ፣ መዓልቲ ኣቦታት ብሰላም ኣብጽሓና እንዳበልና፣ ብቐጥታ ናብ ዕላልና ክንከይድ ኢና። ሕራይ፣ ደጊመ እንቋዕ ደሓን መጻኹም። ሎማዓንቲ ዘራኸበና ብምኽንያት መዓልቲ ኣቦታት ስለ ዝኾነ፣ ኣቦ እንታይ ምዃኑ፣ መጀመርታ ጥቕስ ከተብሉለይ። ክብሪ ናይ ኣቦ ወይ ከዓ እቲ ኣቦነት ማለት እንታይ ማለት እዩ? ብመን ተጀመርና ይሓይሽ? መድሓን፣ ኣነ ዘይጀምሮም ዋላ። ስሉ ዓቢ። ሕጂ እንታይ ይመስለኩም? ናይ ብሓቂ ኣቦ ክቡር እዩ። ብጣዕሚ ኣቦሲ ንደቁ ኣብ ዝብጻሕ ክብጽሕ፣ ከይጠምዩ ከጽግብ፣ ከይዓርቁ ክኸድን፣ ብዙሕ እዩ ሓኾትኮት እዩ ዝብል ኣቦ። ንደቁ ዘይገብሮን ንደቁ ኢሉ ዘይውፈዮ ነገር የለን። ኩሉ ወላዲ ንደቁ እዩ ዝሰርሕ ማለት እዩ፣ ዝጽዕር። ብትምህርቶም ድዩ ኣምሂሩ ኣብ ዝብጻሕ ከብጽሕ ደሊ፣ ፈላጣትን ምሁራትን ክኾኑሉ ኣብቲ ዝብጻሕ ከብጽሖም ይደሊ ብሓጺሩ። እወ፣ ከምዚ ዝበልክዮ ኣቦ ዋልታ ናይታ ገዛ እዩ። ከምቲ ኣቐዲሙ ዝተባህለ ኣቦ ጻዕረኛ እዩ። ደቁ ክኣሊ፣ ሓዳሩ ክኣሊ፣ ላዕልን ታሕትን ዝብል ብዘይ ዕረፍቲ ስጋብ እታ ዕለተ ሞቱ ማለት እዩ። ኣቦ ንፍዕቲ ሰበይቲ ሲ ተእቱ ናብ ዓዲ ይብልዋ። ንፍዕቲ ሰበይቲ እንተ ደኣ ኣላቶ ጻዕረኛ እዩ። ብዝወፈረ ወፊሩ ንደቁ ክኣሊ፣ ንደቁ ክሕብሕብ፣ ኣብ ዝብጻሕ ክበጽሕሉ፣ መርዕኦም ደርዕኦም ክርኢ ዘይገብሮ ነገር የለን። ስለዚ ኣቦ ክቡር እዩ። ልክዕ ማዕረ እታ ኣደ ኣቦ ዓቢ እጃም ዘለዎ፣ ደቁ ኣብ ዝብጻሕ ክብጽሕ ዝጽዕር፣ ዋልታ ናይታ ገዛ፣ ብዓቢኡ ድማ ኣቦ ዘይብሉ ገዛ ድማ ከም ክሳይ ዘይብሉ ማለት እዩ። ዋሕስ ዘይብሉ ጉዳይ ማለት እዩ። ስለዚ ኣቦ ብዙሕ እንድዩ ዝትርጎም። ንሕና ካብ ቀደም ኣትሒዙ ወለድና ደዕበዩና፣ ዝዓበየ ዋላ ካልእ እኳ ተደይገደፉልና ንዓናሲ ትምህርቲ፣ ኣፍልጦ፣ ባህሊ፣ ኩሉ ተኾስኪስና ክንዓቢ ካብ ወለድና ኢና ወሪስናዮ። ብዓቢኡ ኸኣ ካብ ኣቦ። ኣቦኻ ዝገበሮ ኢኻ ትገብር ትፍትን። ዋላ ንፍዕቲ ጓል እንተላ ኣቦኣ ዝገብሮ እግሪ እግሩ እያ ትኸይድ። ኣቦ ንፍዕቲ ጓል ተላቶ ኸኣ ካብቶም ኣወዳት እውን ኣብሊጹ ዝርእየላ እዋን ኣሎ። ምኽንያቱ እቲ ኣቦ ንፉዕ እንተ ደኣ ኮይኑ ንዓኻ ሓብሒቡ ኣብቲ ዝብጻሕ የብጽሕ። ስለዚ እንታይ ይብሉ ኣቦታትናሲ፣ ንፉዕ ሕማቕ እንተወለደ ተዘምተ፣ ሕማቕ ንፉዕ እንተወለደ ኸ ተቐልተ ይብሉ። ሕጂ ወለድና እዚ ምስላ እዚ ብቐሊል ኣይኮኑን ዘምጽዎ። ምኽንያቱ ንሳቶም ክጽዕሩ ከለዉ እቲ ንፉዕ ኣቦ ንፉዓት ደቂ እንተ ደኣ ኣለዉ ኣብቲ ድብጻሕ እዩ ድበጽሕ። ሕማቕ ውላድ ተልይዎ ግን ደኺሙ የድክሞ። እምበር ኣቦ ስጋብ መጠረሻ ስጋብ ዕለተ ሞቱ ኣይዕርፍን እዩ። ዋላ ሓዳር ጌራ ጓሉ ድያ ሓዳር ገይሩ ወዱ ንሱ እዩ ካብታ ዘላቶ ደማቕሎም ማለት እዩ፣ ብርኪ ስጋብ ዝተኽሉ። ስለዚ እጃም ናይ ኣቦስ ብዙሕ እዩ ክብል ይደሊ። ኣቦና እንታ ፈቃር ዓንዲ ናይ ገዛና፣ ዓንዲ ናይ ገዛ። እሱ ዓቢ፣ እሱ ዓቢ። ናብ መን ከብላ? ንሓንቲ፣ ሓዛ፣ ሓዛ። ኣቦይ፣ ኣቦይ። ኣቦይ፣ ኣቦይ። ብሩኽ ምሸት ኣምስየልና፣ ሓያል ከልክለልና፣ መዓት ኣቑርረልና፣ ዝወለድናዮ መዕብየልና፣ ዝዘራእናዮ ኣፍርየልና። ኣሜን። ዝተባረኸን ዝተቐደሰን ምሸት ይግበረልና። ንበል ኣቡነ ዘበሰማያት ይትቀደስ ስምከ፣ ይትቀደስ ስምከ። ኣብ ትሕቲ በረኻ ኦም ጻሕሊ ጸላሉ ዝገደፍኩኻ ኣቦይ ኣታ ጥዑም ቃሉ፣ ኣታ ጥዑም ቃሉ፣ ኣታ ጥዑም ቃሉ። ዝገደፍኩኻ ኣቦይ ኣታ ጥዑም ቃሉ፣ ኣታ ጥዑም ቃሉ፣ ኣታ ጥዑም ቃሉ። እዛ ሃንዛ ኸኣ እዋእ። ቁረስ ኣለዋ። እንተላይ እዛ ሃንዛ ኸኣ ክትቁረስ? ክልቲኤን ሃንዛ ቁረሶ ኸኣ። እምበር እንታይ ደኣ? ተቐሪቡ እንድዩ። በሉ እስኪ ሙሉእ ግበሮ ሽሻይኩም። እዋእ፣ ኣሜን። እዋእ። ሙሉእ ዝኾነ መዓልቲ የውዕለና። ኣሜን። ኣቦይ ዝብል ከኣ ኣቦ ዝብሉ ይውለዱ። ኣሜን። ኣብ ሙሉእ ሃገር ዘሎ ህዝብና ብሰላም ናብ ዓዱ ፍቕሪ ወለዱን ፍቕሪ ስድራ ቤቱን ዝወርስ ግበሮ። ኣሜን፣ ኣሜን፣ ፍቕሪ ናይ ኣቦታቱ። ኣሜን፣ ኣሜን። ኣቦታትና ቀዳሞት ሓርበኛታት እዮም ነይሮም። ሕጂ እውን ሓርበኛታት እዮም። ሕጂ ኸኣ ናቶም ኣሰር ዝኽተሉ ግበሮም። ኣሜን። እንክበል እዛ ጓለይ። ሕራይ። ነዋልድ ነወዳት ክትኣሪ ስንቅና፣ ክትኣሪ ስንቅና። ክቡራት ተኸታተልትና ኸኣ ኣብ ዘለኹሞ ኣብዚ ዘሎ ሽሻይ ካሜራማናት። ነዋልድ ነወዳት ክትኣሪ ስንቅና፣ ክትኣሪ ስንቅና፣ ክትኣሪ ስንቅና። ጥዑም ሃብኩም። ኣቦና እንታ ፈቃር ዓንዲ ናይ ገዛና፣ ዓንዲ ናይ ገዛ። ሓዞ ኸኣ እስኺ። ሕራይ። ህድሞና ነባሪት የዳብረልና። ኣሜን። ኣቐድም ኣቢልኩም ምስ ኣሮን ሓወይ ኢኹም ውዒልኩም። እዋ። ከመይ ነይሩ ውዕለኹም? እዋ። ኣረክብ ኣቢልኒ እዩ ኸይዱ። ገዲፍኒ ኸይዱ። ከመይ ውዒልኩም? ከመይ ነይሩ ኩሉ ኩነታት? ኣሮን ኣበይ ድዩ የእትወና? ኣበይ ድዩ የወሰደና? ናብ ቆልዑ ተቐይርና ውዒልና በቃ። በቃ ንእሽተይ ኣብቲ ንኣሽቱ ነበርናዮ ዕድመ እወ። ናብኡ ከም ተመለስና ኮይኑ ጥዒምና። ሰይ፣ ጽቡቕ። ጽቡቕ መዓልቲ ዶ ውዒልኩም? ጽቡቕ፣ ዋ፣ ከምዚ መሰለ የለን። እወ። ርኢናዮ ዘይንፈልጥ ርኢና። ጽቡቕ መዓልቲ ኢና ውዒልና። ከምዚ ርኢና ኣይንፈልጥን ናይ ብሓቂ። ከምዚስ ካብ ኣብ ዓመት ዓመት እኳ ኣብ ኣብ 6 ወርሒ ዶ ክንገብራ? ኣብ 3 ወርሒ ኣብ ተትገብሩ። 3 ወርሒ። እወ። ኣርባዕተ ግዜ ኣብ ዓመት። ተትገብሩና ጽቡቕ ነይሩ ከምዚ። ኣጆኹም። እዛ መዓልቲ ኣቦታት ትበሃል ብጣዕሚ ጽቡቕ ኢኹም ሒዝኩማ ዘለኹም። እወ። በዚ ኣጋጣሚ ኣብ ሙሉእ ዓለም ዘሎ ህዝቢ ነዚኣ ናይ ኣቦታት ትብል ከስምረላ ጥራይ እዩ ዘለዎ። ልክዕ ከምዛ ዝወዓልና ንሕና ኣብ ቆልዓ ኢና ተመሊስና ውዒልና። እዋእ፣ ዝመሰለ የለን። እንታይ እዩ ብፍሉይ ዝመሰጠኩም ካብቲ ክትገብርዎ ዝወዓልኩም? ናብቲ ናይ ስቲም ከይድኩም፣ ሳውና ጌርኩም፣ ማሳጅ፣ ዝመሰጠኩም ነገር እንታይ ነይሩ? ዝፈተኹም ኣዐሪኹም? እዋእ። መሳጅ፣ መሳጅ። ማሳጅ ገለ ክንብል እኳ ዘይኮነሲ፣ ኣብቲ ብርቱዕ ሙቐት ዘለዎ ዒፍታ ዘለዎ ሰሜናዊ ባሕሪ፣ እወ። ኣብኡ ኢና ውዒልና ክንብል። ምስ ማጨሎቱ። ምስ ማጨሎቱ እዩ። ማጨሎቱ እዩ። ሎሚ ማጨሎት ኢና ተሓጺብና በቃ። ማጨሎቱ እዩ። ናይ ብሓቂ ስቲም ጌርና፣ ጽቡቕ። ናይ ብሓቂ ሰውነትና ተፈታቲሑ፣ ናብ ቆልዑ ተመሊስና፣ ኩሉ በጺሕናዮ። ካብኡ ምስ በጻሕና ኸኣ ጀላተ እንዳበላዕና ከም ቆልዑ ኸኣ ተዛዊርና። ናይ ብሓቂ። ናይ ጀላተ ከመይ እያ ነይራ? ናይ ጀላተ ግደፍዮ። በብዓይነቱ ጀላተ ጥዒምናዮ ዘይንፈልጥ ኣብቲ ቀደም ዝሓለፈና እዩ ሎም መዓልቲ። ናይ ቀደም ዝሓለፈኩም ናይ ንእስነትኩም። ናይ ንእስነትና ዝሓለፈና ሎሚ ረኺብናዮ። ጽቡቕ። እንኳዕ ተሓጎስኩም። ናይ ብሓቂ። ህድሞና ነባሪት ከዓ ፍርቂ ዕድሜና ኣቢልና ውዒልና። ኣሊናዮ ውዒልና። ምስቶም ደቂ 30 ምስኦም በቃ። በቃ ደቂ 30 እንዲኹም ዘለኹም። ከማይ ኢና ዘለና ሕጂ ደኣ። እወ። እቲ ሞራል እቲ ክስታይ ስለ ዘሎ ደቂ 30 ኢኹም ዘለኹም። ናይ ብሓቂ። በዚ ኣጋጣሚ ህድሞና ዝገበረትልና ኩሉ ግዜ ከዓ ምስ ገበረትልና እያ። ምስ ዓለም ምስ ኣላለየትና። ሕጂ ከዓ እዚ ጌራቶ ዘላ ህድሞና ንሙሉእ ዓለም ኣርኣያ ክንከውን። ክንድቶም ኩሎም ኤርትራውያን እንዲዮም ኣብ ውሽጢን ኣብ ደገን ዘለዉ ኣሕዋትና፣ ክንድቶም ኩሎም ኣቦታት ክንድኦም ወኪልና ከምዚ ጌራ ከተውዕለና ከላ ኣርኣያ እዩ ንኩሉ ኣብ ሙሉእ ዓለም ዘሎ። ስለዚ እዛ በዓል እዚኣስ ትደገም ይታ። ዋ። ትኹን። ናይ ብሓቂ። ኣብ 3 ወርሒ ኣብ 3 ወርሒ እኮ ኢልካያ ኢኻ። እወ፣ ኣብ 3 ወርሒ። ተወዲኣ። ኣብ 3 ወርሒ። ኣብ 3 ወርሒ። ኣጆኹም፣ ባዕልና ተዓጠቕቲ። እወ። ኣለና ንሕና። ምኽንያቱ ኣቦ ዝገብሮ፣ ኣቦ ዝሰርሖ ከምቲ ዓንተወይ ዝበልክዮ ክብርቲ ጓለይ፣ ዋልታ ገዛ እዩ። ዋልታ ናይታ ገዛ መድሕን እዩ። ብሓቂ። ቀደም እዞም ድምፃውያን እንታይ ይብሉ ነይሮም? ኣቦኻ ዘይብሉ ኣይገዛኻን፣ ኣሓኻ ዘይብሉ ኣይደንበኻን ይብሉ ነይሮም። እወ። ስለዚ ኣቦ ዘይብሉ ገዛ ከምዛ መብራህቲ ዘይብላ ክሳይ እያ። ስለዚ ኣቦስ ከምዚ ጌርኩም ከተብዕልዎ ብሓጺሩ ከለኹም ሕጂ ብጣዕሚ ሕጉሳት ኢና። ህድሞና ነባሪት ሲ ነዚ ታሪኽ እዚ በርቢሩ ንዓለም ከርኢ፣ ንዓለም ከፍልጥ፣ ባህልናን ልምድናን ኩሉ ንዓለም ከፍልጥ ኢሉ ምሕሳቡ ጥራይ ናይ ብሓቂ ክምስገን ዝግብኦ እዩ። ክብረት ሃበልና፣ የቐንየልና። ምኽንያቱ ኣቦታት ሲ ብቐሊል ዝግለጽ ኣይኮነን። ብዛዕባ ኣቦታት፣ ኣቦታት ሕጂ እዞም ኣብዚ ዘለና ዘይኮነ ንሕና ካብኦም ብዝወረስናዮ ኢና ዝኾነ እቲ ብዕላል መሳሊ፣ ብፀወታ መሳሊ ነመሓላልፎ። ወለድና ለባማት እዮም ነይሮም። ቀዳሞት ኣቦታት ኣፈታትሓ ሽግር ይፈልጡ። ዝኾነ ነገር ኣብዚ እዋን እዚ ክፈትሖ ዘይክእል፣ ዋላ ብዲግሪ ተመሪቑ ክፈትሖ ዘይክእል ዝፈትሑ ዝነበሩ ሰባት እዮም። ከም ኣብነት ኣነ ከዕልለኩም ከም መፃወቲ ክኾነና በዚ ኣጋጣሚ ነዚ በዓልሲ ጽቡቕ። ሓደ ሲ ተመርዕዩ ምስ ተመርዓወ ኣርባዕተ ይወልዱ ማለት እዩ። ኣርባዕተ ምስ ወለደ ሃብቲሙ። ኣጆኻ ጥራይ እያ ትብሎ፣ ከዓ እሳ እታ ሰበይቱ ከዓ ንፍዕቲ እያ። ሕጂ ኣርባዕተ ምስ ወለዱ ዘይተኣደነ ሃብትን ገንዘብን ገለን ምስ ገበረ ነዛ መርዓቱ ክኽሕዳ ደልዩ። ሕጂ እቲ ናይ ቀደም ሕጊ ከምዚ ሕጂ ምዕቡል ሕጊ ይነበረን። እንድሕር ደኣ ክፈትሓ ኮይኑ፣ ብቃል ኪዳን ዘይመፀት ክፈትሓ ኮይኑ፣ ልቁ እዩ ዝሰዳ ነይሩ። ቃል ኪዳን ኣለክ ዶ እዩ ዝበሃል ነይሩ። ቃል ኪዳን እንድሕር ደይብላ ልቁ እያ ትኸይድ። እቲ ንብረት በይኑ እዩ ዝወስዶ ማለት እዩ። እንታይ ማለት እዩ ልቁ? ልቁ ማለት ሲ ልቆ። ጥራይ እዩ፣ ልቆ ማለት እዩ። ልቆ ማለት እዩ። እንታይ ልቆ ማለት እዩ? ልቁ ይብልዎ፣ ልቆ ይብልዎ። በብቦትኡ እወ። እወ፣ ሕጂ ለቂቃ ስክ ኢላ፣ ስክ ኢላ ለቂቃ ትኸይድ፣ ጥራይ ብዘይ ገለ ትኸይድ። ነገር። ዋላ ሓንቲ ሓንቲ ታኒካ ካብ ማይ ገዛ ትመልእ ከየልዓለት እወ። ካብታ ገዛ ልቆ። ኣብ ነገር እንድሕር ኣብ ባእሲ በፂሖም። እወ። ሕጂ እንታይ ገብሩ? ኣብ ዳኛ ምስ ከዱ፣ ኣነ እዛ ሰብ እዚኣ ብቃል ኪዳን ኣየምፃእኽዋን። ስለዚ ብከምዚ፣ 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 ብከምዚ ተባኢሳ ህንያ እሞ ልቆ ካብ ገዛይ ክትወፀለይ ኣለዋ። ትእውደኒ ነገር ክንዲዚ ኣይብላን፣ ቃል ኪዳን የብላን እብሎም። እዋ። ሕጂ እንታይ ይገብሩ እምበኣር? ለባማት ነምፅእ ይብሉ። ኣርባዕተ ወሊዶም እዮም። ለባማት ነምፅእ ኢሎም ኣቦታትና ኣርባዕተ ለባማት ኣምፂኦም፣ ዘመድ ሽማግለ፣ ከምዞም ሕጂ ዘመድ ሽማግለ ዝበሃሉ ኣብ መንጎ ዝኣትውዎ። ኣብ መንጎ ዝኣትውዎ። ተፃረቑ። እወ። ንዑ ግደፉ ብልዎ። እቲ ቀደም ስኡን ከለኻ፣ ድኻ ከለኻ፣ ባላን እንጀራን፣ እምንን መሰላን ኮይና ኣብዚ ብፂሓትካ። ሕጂ ኸዓ ኣደ ሓፈይ ዘፈይ ኮይና፣ ቆልዓ ኣብ እግራ፣ ቆልዓ ኣብ ዝባና ምስ ተሸከመት ሲ፣ ሕጂ ንዕኺ ዲኺ ክትብላ፣ እሞ ኸዓ ሳንቲም ዘይብላ፣ ባቃ ኣይፈልጥን እየ ኣነ። ከምኡ እዩ ዝብል እቲ ሕጊ ዳኛ ድብሎ፣ ከምኡ ስለ ዝኾነ ልቁ ክትኸይድ ኣለዋ። ዋ። እሞ ንዓ ግደፍ ብልዎ ሕጂ እቶም ሽማግለ። ኣብ ዳኛ ቀሪቦም፣ ዳኛ ኸዓ እንታይ ይብሎም? ንስኻትኩም ክልተ ካብ እንዳ ጓል፣ ክልተ ካብ እንዳ ወዲ፣ ንስኹም ወሲንኩም ደምፃእኹማ፣ ብኣ ክውስና ይብሎም ዳኛ። ሕራይ ኢሎም ኣቦታትና ለባማት እዮም። ሕጂ ሕጊ ሒዝዋ እንድዩ። ነታ ሕግስ ብክሳዳ ሓኒቑ ሒዝዋ እዩ። እወ። ንስኹም ድወሰንኩማ ምስ በልዎም፣ እዋእ፣ ንዓ ግደፍ ተበልዎ፣ ተለመንዎ ኣብዩ። ሕራይ፣ እዛ ሰብ እዚኣ ሲ ቃል ኪዳን የብላን ትብላ ኣለኻ። ካበይ ከምፂኻያ? ኣበይ ተራኺብኩም? ኣነ እዚኣ ኣብ ባር ክትሰርሕ፣ ኣብ ባር ክትሽርሙጥ እየ ረኺበያ። ዋዕ! እዛ ኣደ ደቅኻ ሲ ሽርሙጥ ረኺብካያ? ወ፣ ትዕቢት እንዲ ተሰኒቑ ኸዓ። እወ። ክትከደሉ ጥራሕ እዩ ዝደሊ ዘሎ። ክትኸይድ ወ። ጽቡቕ፣ ቃል ኪዳን የብላን ከዓ ትብል ኣለኻ። እወ። ሕራይ፣ ኣብታ ለይቲ ክትረኽባ ከለኻ ሲ፣ እታ ለይቲ እታ ዝተራኸብኩምላ፣ እንታይ ሂብካያ፣ እንታይ ከፊልካያ፣ ምሳኻ ሓዲርካያ? ሽዑ ከም ነፍሲ ወከፍ ባራት ባሪስታ ዘብልኦ 200 ቅርሺ ከፊለ ሓዲረ። ጽቡቕ ሕራይ፣ እምበኣር ክንውስን ዶ ኢሎሞ? እወ። ተዘራሪቦም መጺኦም፣ በል ኢሎሞ። ቃል ኪዳን የብላን፣ ሉቂ ክትኸደልካ እያ። ኣርባዕተ ቆልዓ ስጋብ ትወልዱ ግን ልዕሊ 30 ዓመት ጌርኩም ኣለኹም ዶ? እወ። ከምታ ሸዓ ዝረኸብካያ 200 ዝኸፈልካላ፣ 30 ዓመት ምስኣ ስለ ዝሓደርካ፣ ናይ 30 ዓመት በብመዓልተን ጸብጺብካ፣ በብ200 ኣብዚኣ ኮፍ ኣብለን ኢልና ወዲእና ኣለና። ናይ ሸርሙጣ ኢኻ ትህባ ዘለኻ ኢሎማ። ኣደ ደቅኻ ከላ እንዲኻ ትጸርፋ ዘለኻ። እወ። በብ200 ጸብጽበን ተበለዎስ ልዕሊ እቲ ሒዝዎ ዘሎ ሃብቲ ኮይኑ። ኩሉ ተገልቢጡ ክትወስዶ። ኩሉ ወ። እወ። ዕረቑኒ ኮይኑ ሽዑ። ኣይተዋጻንን እያ። ተዋጽን። እምበኣር ንሕና እዚኣ ኣስሚርና ኣላ ኣለና። እዚኣ ክፍል በዚኣ ሰዳ ትበልካ ጽብቕቲ። ዳኛ ኸዓ ኣስሚርላ ብኣ። ጽብቕቲ። ኣነ ብቃል ኪዳን ኣየምጻእኽዋን ምሽ ኢልካ፣ በዚኣ እዞም ድብሉኻ ዘሎ ወለዲ፣ በቃ ብኣ ትውዳእ ኢሉ። ዳንነት። ወይ ሃባ፣ ወይ ከዓ ኣሕዳርካ ግበር ምስ ተባህለ፣ እወ። ኦይ፣ እዚኣስ ኩሉ እካ ተገልቢጣ ትወስደለይ፣ እዞም ሽማግለ ዘርዮምን ኢሉ ሓዳሩ ክገብር ጀሚሩ። ሕጂ እቲ ሰጢሉ። ኣፈታትሓ ሽግር ናይ ወለድና ኣተሓሳስባ። ሓቂ። እወ፣ ማዕረ ክንደይ ንሰብ ንመን ኣለዎ ዝግለዎ ብሉ ወለዲ፣ መን ኣለዎ እዚ ኢልካ ንስኻ ክተብል ከለኻ ኣምላኽ ከ ኣሎ እኮ ኣብ ልዕሊኦም። ስለዚ ከምዚ ኣፈታትሓ ግጭታት ዝተፈላለየ ኣሕዋት ዝተባእሱ ዝተፈላለየ ዛንታታት ኣሎ። ስለዚ ብከምዚ ዝፈትሕዎ ነይሮም፣ ለባማት እዮም ነይሮም ኣቦታትና። ንሕና ከዓ እቲ ናቶም የለ ተባህለ ኣሰር እናሓዝና ከዓ ንኸይድ ኣለና። ደቅና ከዓ ከማና ክኾኑልና ተስፋ ንገብር። በዚ ኣጋጣሚ እዚ ርሑስ በዓል እዚ ኣራኺብና ኣሎ። ናብዚ ዕላል ክንበቅዕ በቂዕና ማለት እዩ። ጽቡቕ። የቐንየለይ። ከምዚ ክትብልዎ ዝጸናሕኩም፣ ባዕልኹም ዓረቕቲ፣ ባዕልኹም ሸምገልቲ፣ ክቡራት ኣቦታት፣ ልዕሊ እቶም ምሁራን ዝበሃሉ ክፈትሕዎ ዘይክእሉ ግድላት፣ ፈቲሕኩም ክትከዱ ትኽእሉ ኣቦታት ኢኹም። ኣብ ዕርቂ መጺኻ፣ ኣብ ዳንነት መጺኻ፣ ቤት ፍርዲ እውን ከይተረፈ፣ ብቤተ ዘመድ ሽማግለ ቅድም ፈትኑ እዮም ዝብሉ። እቲ ሕጊ ዓቢ ዝበሃል እኳስ፣ ዓረቕቲ ቅድም፣ ወለዲ ኣምጽኡ ወይ ከዓ እቶም ቤተሰብ ዝበሃሉ ኣቦታት ኣምጽኡ ይፈትኑ ዝበሃሉ። ምኽንያቱ ብኦም ዝቖመ ብኦም ዝተማዓደሲ ኣይከኣብን ይኽእል ዝብል ሓሳብ ስለ ዘለዎም እዩ እሞ ክብሪ ይሃብኩም ክቡራት ኣቦታትና። ቁሩብ ዕረፍቲ ክህበኩም። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ኣቦና እንታ ፈቃር ዓንዲ ናይ ገዛና፣ ዓንዲ ናይ ገዛና። ተመሊስናኩም ኣለና ፍትዋት ተኸታተልትና። ከም እትርእዩና ዘለኹም ንመዓልቲ ኣቦታት ኣድምቕ ኣኽብር ኣቢልና ኢና ነብዕሎ ዘለና። ሕጂ እውን ሓንቲ ብጣዕሚ ዜማ ንኣቦታት ዝተዘየመት ጥዕምቲ ዜማ ክዝይመልና ሓውና ተመስገን የማነ ኣራጌ፣ ናይ ኩሉ ግዜ፣ በዓል ገዛ ዝኾነ ኣብ ዝተፈላለየ ኣብ ንገብሮ በዓላት መጺኡ ዘድምቐልና ኢና ሒዝናዮ መጺና ዘለና። ተሜ ሓወይ እንኳዕ ደሓን መጻኻ። እንኳዕ ደሓን ጸናሕኪ። እንታይ ዓይነት ደርፊ ኢኻ ኣቕሪብካልና ዘለኻ? ናብ ደርፍኻ ክተብለና። እሺ፣ ጽቡቕ። ናይ ኣቦ ደርፊ ኢና ቀሪብና ዘለና። ኣብ ቅድሚኦም ደኣ ኮይኑ ክሳብ ዝመጹ ተምካእሎ ክንገብር እምበር ባዕሎም ክገብርዎ ጽቡቕ ነይሩ። ዝኾነ ናይ ሳሚ ብርሃነ ኣቦ እዩ ዘርእስታ ደርፊ ሒዝና መጺና ኣለና ማለት እዩ። ጽቡቕ። ክብረት ይሃብካ ዝወደይ፣ ክብረት ይሃብካ። ብመቓልሕ ድምፀን የዕዋፍ ዘፋፅያሉ፣ ኣብ ፅምፅም ዋላኻ ኦም ፃሕዲ ፀላሉ። ብመቓልሕ ድምፀን የዕዋፍ ዘፋፅያሉ፣ ኣቤት ኣብ ትሕቲ በረኻ ኦም ፃሕዲ ፀላሉ። ዝገደፍኩኻ ኣቦይ ኣታ ጥዑም ቃሉ፣ ኣታ ጥዑም ቃሉ፣ ኣታ ጥዑም ቃሉ። ዝገደፍኩኻ ኣቦይ ኣታ ጥዑም ቃሉ፣ ኣታ ጥዑም ቃሉ፣ ኣታ ጥዑም ቃሉ። ብናፍቖትካ እንድዩ የዒንተይ በሊሉ፣ የዒንተይ በሊሉ። በዓል በሪህ ጎባይ ጽምዲ ካብ ጥሪትናየ፣ ኮብኪብካ ትጉዓዝ ክትሓርስ ገራትና። በዓል በሪህ ጎባይ ጽምዲ ካብ ጥሪትናየ፣ ኮብኪብካ ትጉዓዝ ክትሓርስ ገራትና። ነዋልድ ነወዳት ክትኣሪ ስንቅና፣ ክትኣሪ ስንቅና፣ ክትኣሪ ስንቅና። ነዋልድ ነወዳት ክትኣሪ ስንቅና፣ ክትኣሪ ስንቅና፣ ክትኣሪ ስንቅና። ኣቦና እንታ ፈቃር ዓንዲ ናይ ገዛና፣ ዓንዲ ናይ ገዛ። እዎይ። ኣቦይ፣ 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 ኣቦ። ይዝክረካ ኣለኹ ነቢዐ፣ ብስምካ እጽውዓ ኣለኹ ኮሪዐ። ይዝክረካ ኣለኹ ነቢዐ፣ ብስምካ እጽውዓ ኣለኹ ኮሪዐ። ኣቦና እንታ ርህሩህ ደላይ ቅስናት ደቁ፣ ኣብ ምዕባይ ውሉድካስ ናፍቖት ይንቁ። ኣቦና እንታ ርህሩህ ደላይ ቅስነት ደቁ፣ ኣብ ምዕባይ ውሉድካስ ድኻም ጻዕረ ስንቁ። ገሊጽካ ዘይውዳእ ሰናይ ተግባር ስንቁ፣ ሰናይ ተግባር ስንቁ፣ ሰናይ ተግባር ስንቁ። ገሊጽካ ዘይውዳእ ሰናይ ተግባር ስንቁ፣ ሰናይ ተግባር ስንቁ፣ ሰናይ ተግባር ስንቁ። ኣምላኽ ይሓልኻ ካብ ሕማም ምስ ጭንቁ፣ ካብ ሕማም ምስ ጭንቁ። ላሎይ። ኣቦይ፣ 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 ኣቦ፣ ይዝክረካ ኣለኹ ነቢዐ፣ ብስምካ ጽዋዕ ኣለኹ ኮሪዐ። ይዝክረካ ኣለኹ ነቢዐ፣ ብስምካ ጽዋዕ ኣለኹ ኮሪዐ። ይዝክረካ ኣለኹ ነቢዐ፣ ብስምካ ጽዋዕ ኣለኹ ኮሪዐ። ብራቮ፣ ብራቮ፣ ብራቮ። ዕድመን ጥዕናን ሃብካ። ብራቮ፣ ብራቮ። ዕድመን ጥዕናን ሃብካ፣ ተመስገን ወደይ። ዕድመን ጥዕናን ሃብካ። ኣቦይ፣ ኣቦ፣ ይዝክረካ ኣለኹ ነቢዐ፣ ብስምካ ጽዋዕ ኣለኹ ኮሪዐ። ከመይ ጸኒሓ እዛ ንኽብሪ ኣቦ እትገልጽ ደርፊ ብሳሚ ብርሃነ ዝተዘየመት፣ ሕጂ ኸኣ ብተመስገን ሓውና ክደርፈልና ጸንሐ፣ ንኽብርኹም ንምባል ዝደረፈልና፣ ከመይ ጸኒሓ? ብጣዕሚ ጽቡቕ ጸኒሓ። ኣነ እኳ ኣብ ካልእ እየ ሃውቲተ እየ ጸኒሐ። ምኽንያቱ ብዙሕ ዝዝክሮ መዘክር ስለ ዝለኒ ናይ ኣቦይሲ፣ እወ። ማለትሲ ኣብ ሙድ እየ ኣትየ ጸኒሐ ብሓቂ። ብጣዕሚ ጽብቕቲ ደርፊ እያ፣ ነቦ ትገልጽ ብሓቂ። እንታይ ክትዝክር ጸኒሕካ ንድሕሪት ተመሊስካ ማለት እዩ? ኣቦይ ብንእሽተይ ከለኹ እንድየ ዝፈልጦ። ኣብቲ ብንእሽቶ ከሎ ዝገብረልና ነበረ ሓልዮት፣ እቲ ሓልዮቱ ከይረኣየና እንተ ደኣ ተደሪርና፣ ደቂስና ካተሲኡ ካልኣይ የድርረና ነይሩ። ስለዚ ኣብ ደቁ ዝነበሮ ፍቕሪ ካልእ ነገር እዩ። ኩሉ እቲ ሓልዮቱ፣ እቲ ኣነስ ብህፃነይ ከለኹ፣ ብንእሽተይ ከለኹሲ፣ እቲ ክወርሶ ዝግባኣንስ የወርሰኒ ነይሩ። ንኣብነት ኣብ ዓዲ ኩትሞታት ኣሎ፣ ኩትሞ ትኸትሞ ታሽሙ ኣሎ። ኣነስ ሕፃን እየ፣ ብዛዕባ ኩትሞን ገለ መለንስ እንታይ ይፈልጥ? ኩትሞ ማለት ሕጂ ከብርሃልኩም፣ ኩትሞ ማለት ንእሽቶ ገረብ ባዕልኻ ተዕብያ ማለት እዩ። እንዳፀልፀልካ፣ ማይ እንዳኳዓትካ፣ እንዳስተኻ፣ ኣብቲ ከምኡ ትገብር፣ ሕጂ ደሓር ናትካ እያ። ናትካ እያ ማለት እዩ። ናብ ውሉድ ወለድኻ እውን ትሓልፍ እያ። ሕጂ እቲ ኩትሞታት በረኻ በረኻ ኩሉ የርእየኒ ነይሩ። ኣነ ሕጂ ክሓስቦ ከለኹ ይገርመኒ። ስጋዕ ክንደይ ማለት ኣነስ ንእሽቶ ህፃን ቆልዓሲ ኩሉ እቲ ዝገብሮ ዝነበረ ኣብ ኣእምሮይ ኣሎ። ካብ ብንእሽቶኻ ንምንታይ እዩ ከምኡ ዝገብረካ ነይሩ? ምኽንያቱ ሓላፍነት ንክትስከም ይደልየካ ስለ ዝነበረ ድዩ? ሓላፍነት ክስከም። ሓላፍነት ተሰኪመ እቲ ክፈልጦ እቲ ታሽሙ። ምኽንያቱ ዝንግዕ እንተኢልካ ወይ ገለ እንድሕር ወይ እሱ ክመውት ይኸውን ወይ ገለ ይጠራጠር ይኸውን። ኣነ ግን ኣባይ የስርቶ ነይሩ። እንድሕሪ ሓቢልካ ከዓ እታ ገረብ ከዓኒ ኣይናትካን እያ ማለት እዩ። ክወስድዋ እዮም ካልኦት። ሰረት ክገድፈላ ኣለዎ። ካልእ ወለዶ ሲ ይነግረካ፣ ይነግረኒ ንዓይ። ኣነስ ቆልዓ እየ ማለት ግን ኣባይ ስጋዕ ክንደይ እምነት ገይሩ፣ ስጋዕ ክንደይ ይኣምነኒ ከም ዝነበረ ወይ ይፈትወኒ ከም ዝነበረ እዩ ዘብርሃለይ ንዓይ። ሕጂ ብጣዕሚ እየ ዝዝክር ከምኡ ክገብር ከሎ። ድሓር ግን ኣጋጣሚ ኮይኑ ምስዚ ናይ መግዛእቲ ተኣሽሙ ብጦር ሰራዊት እዩ ተቐቲሉ። ተቐቲሉ ድሓር ኣነ ዋላ ታሽሙ ምስ ኣኮይ እየ ዓብየ። ኣኮይ ከዓ ካብ ኣቦይ ንላዕሊ ገይሩ ዘዕበየኒ ኣኮይ ከዓ ኣሎ። ብጣዕሚ እዚ ክግለጽ ዘይክእል ኣኮ ካብ ኣቦ ንላዕሊ ክጎስየኒ። ክገልጾ ዝኽእል ኣኮ ነይሩኒ። ጽቡቕ። እወ፣ ሕጂ ብጣዕሚ እዩ ዝሓልየለይ፣ ብጣዕሚ ይከናኸነኒ። ብንእሽተይ ከለኹ እሱ ኸዓ ስራሕ ኢና ኣቲና፣ ኣብ ስራሕ እዩ እሱ፣ ከምዚ ስራሕ ፋብሪካ እዩ ነይርዎ። ኣብቲ ፋብሪካስ ሓላፊ ናይቲ ስራሕ እዩ። ንዓይ ከም ንእሽቶ፣ ብንእሽተይሲ ከም ሰራሕተኛ፣ ሙሉእ ሰራሕተኛ ገይሩ እትይኒ ኣብቲ ስራሕ። ድኳን እየ ዝሰርሓሉ፣ ናቱ ድኳን። ግን እዚ እኮይ ክነግረኪ፣ ንዓይ ዝህበኒ ዝነበረ ክብሪ፣ ንዓይ ዝህበኒ ዝነበረ ኣቦነት፣ እዚ ኢለ ክገልጾ ኣይክእልን እየ። ብነብሱ፣ ብተፈጥሮ እቲ እኮይስ ሓላል እዩ፣ ብሩኽ ሰብ እዩ። ሕጂ ብጣዕሚ ከዓ እሱ ከዓ ካብ ኣቦይ ንላዕሊ ከዓ ንዕኡ ረኺበ ማለት እዩ። ስጋዕ ንሜዳ ዝወፅእ ብኡ ምስኡ ነይረ ማለት እዩ። ከምዚ ክትነግረና ጸናሕካ፣ ኤፋ ኤፋ ብንኡስ ዕድሜኻ እዮም ወላዲኻ ብጦር ሰራዊት ዓሪፎም። እወ። ብድሕሪኡ ዝተቐበለካ ኸ ኣኮኻ መን እዩ ነይሩ ሽሞም? ንኽብሮም ኣኮይ፣ ሽሞም እወ። እንዳገለጽና ክንነግር መታን። እወ። ኣኮይ ብጻዕ ኣምላኽ ፍስሓ እዩ ዝበሃል ነይሩ። ብጻዕ ኣምላኽ ፍስሓ ዝበሃል ሕጂ ሞይቱ እዩ። ብህይወት የለን። መንግስተ ሰማይ የዋርሶ። ኣሜን። እግዚኣብሔር ኣብ የማናይ ኢዱ ይቀበሎ። እወ። ጽቡቕ። እዚ እውን ሓደ መርኣያ እዩ። ኣቦታት ንውሉዶም ጥራሕ ዘይኮኑስ፣ እወ። ነቶም ኣብ ከባቢኦም ዘለዉ እውን ከምዚ ክትነግረና ጸናሕካ፣ ንወዲ ሓፍተይ ኢሉ ሓላፍነት ተሰኪሙ ብኽብሪ ዘዕበየካ ኣኮ ኢኻ ክትገልጸልና ጸኒሕካ እሞ፣ ኣቦታት ንውሉዶም ጥራሕ ኣይኮኑን ዝሕብሕቡ፣ ነቶም ኣብ ከባቢኦም ዘለዉ ወይ እውን ብሓላፍነት ዝተቐበልዎም ውሉድ እውን ከም ደቆም ገይሮም እዮም ዘዕብዩ ኣቦታት እዮም ዘለዉና እሞ፣ ደጊምና ክብሪ ይሃቦም ንኹሎም ኣቦታት ክንብል ንደሊ። ኣሜን፣ ኣሜን፣ ወዲ ክብሪ፣ ኣሜን። ኣብዛ ደርፊ እዚኣ ዘለካ ጦብላሕታ ከመይ ጸኒሓ? እዋይ፣ ኣብ መዓሙቕ እንዲ እቲና ጸኒሑ። ሕጂ ብዙሕ እንዲኻ ትሓስብ፣ ከምዚ ኤፋ ኤፋ ክብሎ ጸንሐ፣ ነናቱ ታሪኽ ኣለዎ ኣብ ነፍሲ ወከፍ ገዛ። ኣነ ግን እንታይ ክረኣየኒ ጸኒሑ፣ ሓፈሻዊ ምሽ ኣለኪ፣ እዞም ቀዳሞት ኣቦታት ኣርቲስት በሎም፣ ተጋደልቲ በሎም፣ ብዙሕ ብዙሕ ታሪኽ ዝፈጸሙ፣ ሕጂ ምሳና ዘየለዉ፣ ብዛ ምድሪ ዓለም ዘየለዉ ሲ፣ ከምዚ ናይ ጣዕሳ ምሽ ዝስምዓካ ገለ፣ እዚኦም ሲ ክዝከሩ ዶ ክእሉ? ጽባሕ ንጎ ምስዚ ንኸዶ ዘለና ሲ፣ ናይዚኣቶም ሲ ዝኾነ መዘከርስ ትጠራጠር። ኣነ ሕጅስ፣ ካብዞም ደረፍቲ በዓል ወዲ ገብሩ፣ ኣነ ፈታውየ እዩ ነይሩ፣ ተኽለሚካኤል ገብሩ። እቲ ደርፉ ናቱ መሬት ኣይወድቕን እዩ። ገለ ገለ ከ ኣለዉ፣ ከምኡ ከ ኣለዉኻ ሓያላት፣ ከም በዓል ግርማይ፣ ከም በዓል ገለ እዞም ናይ ጥንቲ ደረፍቲ ነበሩ። እቲ ደርፎም ስጋብ ሕጂ ንሕና ካብ ሓንጎልና ፈጺሙ ኣይፍለን እዩ። ከም በዓል ኣልኣሚን በልዮ። ሕጅስ እቲኣቶም እዚ ዘሎ ወለዶ ኣብዚ ገለ ገለ እዋን ክትሪኦ ከለኻ፣ ንኣብነት ዋላ ፊልም ንሕና ንሰርሖ፣ ኣነ እኮ ትግርኛ ይርኢ እየ ይብሉኻ ዝሰምዖም። ኣነ ትግርኛ ዶ ይርኢ ገለ ይብሉኻ፣ ምሽ ከምዚ ሞራልካ ዘውድቕ ነገር። እሞ እዚኦም ሕጂ ንሕናስ ነቶም ናይ ቀደም ወለዲ ብጣዕሳ ንዝክሮም። እዚኦምስ እምበር ዶ ክፈልጥዎ እዮም ንዳሕራይ? መበቆል እዩ፣ ታሪኽ እዩ፣ ባህሊ እዩ። ዋእ። ንሕናሲ ኣብ ገለ ገለ እኮ ንዕሹ ኢና። ኣብ ዓድና ዘለዉ ሊቃውንቲ ገዲፍናስ ብዛዕባ ኣብ ደገ ዘለዉ ሊቃውንቲ ምሁራት ብዛዕባኦም ክንዛረብ ንውዕል። ከም ነዚ በዓል ክሳይ ክኾነናሲ ኣብ ሃገርና ሊቀ መዘምራን መጎስ እንታይ ይብሉ ነይሮም? ነዘን ዓመት ዓመት ሙሉእ ይጠቕስወን ነይሮም ኣብቲ ጽሑፎም። መስከረም በዓል ሕማቕ ጠባይ ይእረም፣ ጥቅምቲ ፍርቃ ጥዕምቲ ፍርቃ ሕስምቲ፣ ሕዳር ኣብ ዝመሰየካ ምሕዳር፣ ነናተን ታሪኽ ኣለወን። እወ። ታሕሳስ ብዝኸድካዮ እኽለ ማይ ምፍሳስ፣ ጥሪ በዓል መኾስ ሓምሊ ኮነ በትሪ፣ ሽዑ እዩ ዝምርዓው ኩሉ ጎበዝኩ፣ ጎበዝኩ ዝብል። እወ። እወ፣ ጥሪ በዓል መኾስ ሓምሊ ኮነ በትሪ፣ የካቲት ተጠንቀቕ በላን ሰንካቲት፣ መጋቢት ኣስተውዕል በላን ወሃቢት፣ ሚያዝያ ኣጥቢቕካ መሓዛ፣ ክራማት ትኣቱላ ማለት እዩ። እወ። ጉንበት ዝወረቐት እንጀራ ንሳለማ ከም ታቦት። ሰነ ኣበይ ምስ ተገነ ክራማት ኣትዩ ሽዑ ዝብላዕ ነገር የለን። ከባድ ዋና ሓምለ፣ ስለ ዝኾነት። እወ። ክንደይ ፍጡር ኣሎ ካብ እኽለ ማይ ድፍለ። ነሃሰ ክንደይ ፍጡር ኣሎ ካብ ብሰንኪ ጥሜት ድፈለሰ። እዚ ሕጂ ሰራውር ዘለዎ ዘረባ እዩ። ብትኽክል፣ ብሓቂ። እዚኦም ሊቃውንቲ ናይ ካልእ ከነብል፣ ነቲ ናህና ኣይንፈልጦን ኢና። ኣብ ዝኾነ ተረካብ ዘረብኦም ዋላ ኣብ ዝፅሕፍዎ፣ ሕጂ ንመሬት እንታይ ይብሉና ሓንሳብ፣ ነዛ መሬት ኣትሪርካ ኣይትርገፃ ፀጊቡ ከይብሉኻ፣ ኣፍኪስካ ከ ኣይትርገፃ ሓሲምዎ ከይብሉኻ፣ ዓው ኢልካ ኣይትዛረብ ነግራም ከይብሉኻ፣ ሱቅ ኣይትበል ትዕቢተኛ ከይብሉኻ፣ ናይ ልብኻ ግበሮ ብልብኻ፣ መሲልካ ተራእዮም ኣይሃብታም ኣይድኻ። እዚኦም ሲ ሊቀ መዘሙራን ሞገስ ተስፋ ገርግሽ፣ እዚኦም እቶም ሊቃውንቲ ናይ ሃገርና፣ እዚኦም ዳርጋ ተረሲዖም። ነዚ ብዛዕባ እዚ ክዛረብ ዝኽእል ኣይትሰምዕን ኢኻ። እቲ ዝሓለፍናዮ ዓብዪ ትምህርቲ ዝነበሮ ወለድና፣ ንሕና ሲ ብጉስነት ፈቲንናዮ፣ ኣብቲ ትምህርቲ ዓለም ከይኣተና ጉስነት ፈቲንናዮ። እዚ ናይ ሃይማኖት ትምህርቲ ንኣብነት ግእዝ፣ እቲ ዝበርትዐ ግእዝ ሎሚ ኣብ ዝኾነ ቤት ፅሕፈት ኬድካ ሲ፣ እዚኣ እንታይ ትብል ኣላ እዛ ፊደል ኢልካዮም ዘይፈልጥዎ ኣለዉ። ካብ ብግእዝ ክዛረቡኻ ናይ ቋንቋ ኣዴኻ እዩ ትግርኛ። ብእንግሊሽ ክምልሱልካ ጥራይ ይፍትኑ። ኣይፈልጥዋን ከዓ እታ ፊደል ከዓ ካብ ሀ ጀሚርካ ስጋ መጨረሻ ደላ ኣይፈልጥዋን እዮም። ሕጂ የሰክፈካ ስክፍታታት ኣሎ ምሽ? ኣቦታትና ዝገደፍዎ ወርቃዊ ታሪኽ፣ ወርቃዊ ባህልስ ሕጂ ትሓስብ ብዛዕባኡ ፅባሕ ንጎስ ክዝከር ድዩ? ሓደ ግዜ ኣብ ኤክስፖ እናረኣናስ መራሕ መደብ ነይረ ናይዞም ጉጅለ ባህሊ ዞባ ማእከል ማለት እዩ። ሰለስተ ዝእግራ ማሽን ጥንታዊት ወለድና ተበልኩስ ዝፈልጣ እኳ እያ ስኢና። ሓንቲ ዓባይ ሰበይቲ ፈሊጣታ ካብኣቶም መፅእ ኢላ ኣልባ ኣልባ ኢላሃኒ። ኣልባ እያ እታ መሐቆኒት። ሕጂ እሳሲ ማሽን እያ እኮ። ኣዴታትና ክሓቁና ከለዋ ኣልባ፣ ፀባ ወዲ ልዐ፣ ፀዐ፣ ፀዐ፣ ፀባ ሓምራ ዳዕሮ፣ ፀባ ምግላስ ዳዕሮ፣ ኣልባ እየ ወለሎ፣ ፀዓይለይ ተሎ፣ እንተዘይፀዓኺ ብምራን ማሕለኻ ክትቅፅዕ ኢኺ። ኣልባ ሰናይ ቀውዒ፣ ጠስሚ ሃቢ ንዒ፣ ኣልባ ጠሊ ህቦ፣ ትዕንግል ኣጅቦ፣ በፂሕኺ ዶ ሳፋ፣ ሕጂ ክተብል ከላ ማለት እዩ። በፂሕኺ ዶ ሳፋ፣ ብራሕኺ ብመኽደን ጠስምኺ ብቶፋ። ይሪኣ ኣብ ክሳይ እናገበራ ኣላታ። ቶፋ። እወ። እዚ ክሓቁና ከለዋ ማለት እዩ። ጠስምኺ ብቶፋ፣ ትሕለብ ከም ሰርቢ፣ ትቕለብ ከም ከልቢ፣ ማይ ሃባ ከም ልባ፣ ማቴላ ጓል ኣራ፣ ሃማሚት ጎማሚት እናላየን ደብልኦ ኣዴታትና ከም ዝገርም ሻሕ፣ ሻሕ ኣብሎ። ነዚ ዝፈልጦ ሰብ የለን። ዋላ ሕጂ ሓቲትካዮም፣ የለን። ኣነ ሽዑ ከም ክስታይ ኣቕሪበ ኣብቲ ህዝቢ፣ እወ። ሰለስተ እግራ፣ ማሽን ወለድና ተንጠልጢላ ተብል ኢለስ ብዙሕ መግለፂ ሂበ። ዋላ ክፈልጦ ሓደ ዝፈልጣ ዝምልስ ዓባይ ሰበይቲ ፈሊጣታ። ስለዚ ሕጂ ምዚ ደርፊ ሲ ኣቦታትና ዝገደፍዎ ወርቃዊ ታሪኽ፣ ወርቃዊ ክውረስ ዝግብኦ ፅባሕ ንጎስ ተቐባላይ ይረክብ። ንዕኡ ደዘንቱስ ይመፅእ ዶ ኸውን ኢኻ ትብል። ሕጂ ኣብ ከምኡ ኣእቲኒ ፀኒሑ። ንፉዕ ቆልዓ ብጣዕሚ ኣቦይ ክብል ከሎ ዋላ እቲ ድምፁ ጥዑም፣ ዋላ ኣቦይ ኢሉ ክደርፍ ከሎ እዛ ደርፊ እዚኣ ናይ ሳሚ ብርሃነ ድያ ናይ መን እያ? ናይ ሳሚ። እወ። ናይ ሳሚ ብርሃነ እያ። ሳሚ ብርሃነ፣ እወ። ብጣዕሚ ጥዕምቲ ደርፊ እያ እሞ ጥዕምቲ ደርፊ፣ ሓቂ። ከምዚ ኣዘኻኺርኒ ፅቡቅ፣ ቆልዓ ከዓ ፅቡቅ የዕብኻ ዝወደይ። ቆልዓ ከዓ ኣጆኻ ብጣዕሚ ቀፅሎ ጥራሕ። ፅቡቅ እወ። ደራፋይ፣ ናይ ብሓቂ ንፉዕ ደራፋይ ክትከውን ኢኻ። እወ። ንፉዕ ኢኻ ብሓቂ። ናይ ብሓቂ። ብትኽክል፣ ከምዚ ክትገልፅዎ ዝፀናሕኩም እታ ደርፊ ንብዙሕ ኩርናዓት ጠሚታ ዝተሰርሐት ኮይኑ እዩ ዝስማዓካ። እወ። ሓደ ካብኡ ካብቲ ሕደማ ኣዝዩ ደስ ዝብለካ ከዓ፣ ብስምካ ይፅዋዕ ኣለኹ ኮሪዐ። ስምናስ ብድሕሪኣ ዘላ ቅፅልሲ ጓል ኣንስተይቲ ይኹን ወዲ ተባዕታይ ብሽም ኣቦኡ እዩ ዝፅዋዕ ወይ ከዓ ብሽም ኣቦኣ እያ ትፅዋዕ። እወ። እዚ ከዓ ንነፍሲ ወከፍና ኩርዓትን ሓበንን ዝህበና፣ ነቲ ኣቦ ከዓ ማዕረ ክንደይ ክቡር ምዃኑ፣ ማዕረ ክንደይ ከዓኒ ይግብኦ ምዃኑ፣ እወ። መግለፂ እዩ። ምክንያቱ ኩሉ ግዜ ሽምካ ኣብ ቤት ትምህርቲ ድዩ፣ ኣብቲ ፅሕፎ ኣብ ኩሉ ሲ ሽም ናይ ኣቦኻስ ምሳኻ ኣሎ ማለት እዩ። እወ። ስለዚ እዚ ከዓ ዓቢ ክብሪ እዩ እሞኒ፣ ፅቡቅ። ኣዝያ ገላፂት ደርፊ እያ። ናይ ብሓቂ። ናይ ብሓቂ። ብጣዕሚ ኣብ ክሳይ ደስ ዝብል እቲና ደርፊ፣ ናይ ብሓቂ። ሕጂ ይረኣዩኻ እቶም ጥንታዊ ዓበይቲ፣ ስነ ጥበባውያን ኣብ ዝነበሩ ደረፍቲ ባይታ ዘይወድቕ ቋንቋኦም፣ ትሕዝቶኦም፣ ዘረብኦም ኩሉ ናይ ባዕሉ ዝገብሮ ሕጂ ሲ እምበኣር ንክትዛረበሉ እዩ ዝገርመካ። ከምኡ ከዓ እቶም ካልኦት ከዓ ኣለዉ፣ ብዙሓት ደረፍቲ ኣለዉ። ሕጂስ ይሰጋገር ዶ? ነዚ ተቐባላይ ይረክብ ዶ ትጠራጠር? ኣቦይ፣ ኣቦይ ክብል ከሎ ንዕኦም ንዓና ሕጂ ዘኪርና፣ ነቶም ቀዳሞት ትዝክር ብጣዕሚ። ኣቦይ፣ ኣቦ፣ ይዝክረካ ኣለኹ ነቢዐ፣ ብስምካ ዝፅውዓ ኣለኹ ኮሪዐ። ነዞም ክቡራት ኣቦታተይ ጌና ኣይጸገብክዎምን ዘለኹ፣ በዛ ክራረይ ገይረ ከሐጉሶም እየ፣ ነዛ መዓልቲ እዚኣ ክገልጸሎም እየ ይብለና ኣሎ እሞ፣ ተሚ ሓወይ ካልኣይቲ ደርፊ ኣቕሪብካልና ኣለኻ መስለኒ። እወ፣ ጌና ምምናው የለን። ጽቡቕ። የለን። ዶኻ። ዝወደይ። ህጠር፣ ህጠር፣ ህጠር። እታ ደርፊ እኳ ናይ ስነ ጥበባዊ መስፍን ገብረ ገርግሽ ማዕበል ወለዲ ትብል እንድያ፣ ንክብሪ ወለዲ እዩ ደሪፈዋ ብሓፈሻ። ጽቡቕ። ንሕና ግን ነዚ ክቡር ዕለት መዓልቲ ኣቦታት ኣተሓሒዝና ናይ ኣቦ ጥራይ ንገብሮ ክንፍትን። ጽቡቕ። ጽቡቕ፣ ጽቡቕ፣ ጽቡቕ ዝወደይ። ጆኻ ጥራይ። ተደናጊረ እምበር ምልላይ ስኢነካ፣ ገጽካ ተለዊጡ እምብዛ ኣሪግካ። ሕንቕንቕ ኢሉኒ በርቲዑ ናፍቖተይ፣ ስእልኻ ምስ ረኣኹ ሳንታ ለዋህ ኣቦይ። ተደናፊቐ እምበር ምልላይ ስኢነካ፣ ገጽካ ተለዊጡ እምብዛ ኣሪግካ። ሕንቕንቕ ኢሉኒ በርቲዑ ናፍቖተይ፣ ስእልኻ ምስ ረኣኹ ሳንታ ፈቃር ኣቦይ። ቀደመ ተፈልየካ ናብ ሳሕል ጎቢዘ፣ ኣቦየ ብደሓንካ እርጋን ቦታ ከይሓዘ። ቀደመ ተፈልየካ ናብ ሳሕል ጎቢዘ፣ ኣቦየ ብደሓንካ እርጋን ቦታ ከይሓዘ። ከምዚ ሎሚ ከይሰየብካ ከለኻ ምስ ጉብዝና፣ ኣቦየ ገዲፈካ ክትነብዕ ምስ ጓና። ኣሪግካ እምበር ኣቦይ ጸኒሕካኒ ምስ ምርኩስ፣ ሕልናኻ ዓሪቡ ኣቋሪጽካ ካብ ማሕረስ። ሸምጊልካ እምበር ኣቦይ ጸኒሕካኒ ምስ ምርኩስ፣ ሕልናኻ ዓሪቡ ኣቋሪጽካ ካብ ማሕረስ። ከምዚ ሎሚ ከይሰየብካ ከለኻ ምስ ጉብዝና፣ ኣቦየ ገዲፈካ ኣብ ጽምዋ ቤትና። እዋኻይ። ተደናጊረ እምበር ምልላይ ስኢነካ፣ ገጽካ ተለዊጡ እምብዛ ኣሪግካ። ሕንቕንቕ ኢሉኒ በርቲዑ ናፍቖተይ፣ ስእልኻ ምስ ረኣኹ ሳንታ ፈቃር ኣቦይ። ቀደመ ተፈልየካ ናብ ስደት ጎቢዘ፣ ኣቦየ ብደሓንካ እርጋን ቦታ ከይሓዘ። ቀደመ ተፈልየካ ናብ ስደት ጎቢዘ፣ ኣቦየ ብደሓንካ እርጋን ቦታ ከይሓዘ። ከምዚ ሎሚ ከይሰየብካ ከለኻ ምስ ጉብዝና፣ ኣቦየ ገዲፈካ ኣብ ጽምዋ ቤትና። ሸምጊልካ እምበር ኣቦይ ጸኒሕካኒ ምስ ምርኩስ፣ ሕልናኻ ዓሪቡ ኣቋሪጽካ ካብ ማሕረስ። ኣሪግካ እምበር ኣቦይ ጸኒሕካኒ ምስ ምርኩስ፣ ሕልናኻ ዓሪቡ ኣቋሪጽካ ካብ ማሕረስ። ከምዚ ሎሚ ከይሰየብካ ከለኻ ምስ ጉብዝና፣ ኣቦየ ገዲፈካ ኣብ ጽምዋ ቤትና። ኣቦየ ገዲፈካ ኣብ ጽምዋ ቤትና፣ ኣቦየ ገዲፈካ ኣብ ጽምዋ ቤትና። ብራቮ፣ ብራቮ፣ ብራቮ። ብራቮ፣ ብራቮ፣ ንፉዕ፣ ወደይ። ንፉዕ። ብራቮ። የቐንየልና ተሜ ሓወይ፣ ብጣዕሚ ኢና ነመስግነካ። ደጊምና ኸኣ ንኽቡር ወላዲኻ እንኳዕ ናብዚ ክቡር መዓልቲ እዚ ብሰላም ኣብጽሓዮ ክንብለካ ንደሊ። የቐንየልና። ኣነ እውን የቐንየለይ። ደጊመ ኸኣ ክብሪ ይሃብኩም፣ ዕድመን ጥዕናን ከኣ ይምነየልኩም። ኣሜን፣ ኣሜን። ዕድመን ጥዕናን ይሃብካ ዝወደይ። ሓሳብ ልብኻ ሓሳብ ልብኻ ኣስምረልካ። ኣቦና እንታ ፈቃር ዓንዲ ናይ ገዛና፣ ዓንዲ ናይ ገዛ። ሕራይ፣ ከመይ ጸኒሓ እዛ ደርፊ? ብዝተፈላለየ ምኽንያት ምስ ወለድኻ ክትፈላለ ትኽእል ኢኻ። ኣብ ግዜ ንእስነትካ ዝገደፍካዮ ወላዲኻ ኣሪጉ፣ ከምኡውን ሰይቡ፣ ድኻም ኣሰኒፍዎ ክጸንሓካ ከም ዝኽእል ትገልጽ ደርፊ እያ። እሞ ከመይ ጸኒሓ? እንታይ ጦብላሕታ ሂባትኩም ንዓኹም? እዋ፣ ኣነ እኳ ብጣዕሚ ናይ ማዕበል ደርፊ ኩሉ ግዜ ብጣዕሚ እዩ ዝስሕበኒ፣ ታሽሙ ማራ ኣብ ኣዕጽምትኻ ዝኣቱ ደርፊ እዩ ዝደርፍ። ማዕበል ጽቡቕ ደርፊ እዩ ዝደርፍ። ሕጂ ናይ ብሓቂ ኣዘኻኺረና ኩሉ። እታ ደርፊ ብመሰረቱ ጥዕምቲ ደርፊ እያ። ነቦ ኸኣ ትዝክር፣ ንስድራኻ ብምሉእ ትዝክር። ብንኣሽትኦም ዝገደፍካዮም ኣሪጎም ጸኒሖምኻ። ግድን ኩሎም ስድራና ከምኡ እዮም ጸኒሖምና፣ በቃ ኣሪጎም ጸኒሖምና። ኩሉ ገዛኻ ጽቡቕ ገዛ ዝገደፍካዮ ዓንዩ ጸኒሑ። ዋላ እቲ ቅርዓት ተቐያይሩ፣ ዋላ እቲ ኩሉ ነገርሲ ኣሪጉ ጸኒሑ። ኩሉ ኣሪጉ፣ ዋላ እቲ መሬት ኣሪጉ ጸኒሑና። ብሓቂ እዩ። ሕጂ እዛ ደርፊ ጦብላሕታ እያ ትገብረልካ። ብሓቂ ብዙሕ ነገር እያ ተዘኻኽረካ። ብልክዕ። ወዲ ክብሪ? እወ፣ ከም ዝበሎ ብዙሕ እንድዩ ዘዘኻኽረካ ናይ ወላዲ ነገር። ወላዲ ይጽገብን እዩ። ወላዲ ሞት ግዝያዊ ሓዘን እዩ፣ ምፍልላይ ግን መሪር ናፍቖት ዝበሃል ኣሎ። እዚ ምፍልላይ ምስ ወለዲ ኣብ ዓለም፣ ኣብ ምድሪ ዓለም ከለኻ ዋላ ሚልያርድ ዘይህልወካ፣ ዋላ ብዝኾነስ ሃብታም ዘይትኸውን፣ ናፍቖት ግን ኣይከኣልን እዩ። ወላዲ ኸኣ ብፍላይ ፍቕሪ ኣቦ፣ ፍቕሪ ኣደ ኣይወጸልካን እዩ። ኣነስ ከም መዘከሪት ትኾነኒ ኢለስ፣ ኣቦይ ቅድሚ ምማቱ ኣነ ኣብ ሕጹነት ከለኹሲ ዝደረፋ ደርፊ ነይራ፣ ከምዚ ጨፈራ እያ። እዚ ዓብዪ ነይሩ ኣቦይ። ኣብ ቀደም ኣብዚ ዘበን እንግሊዝ፣ ኣብ ዘበን ጣልያን ብዕስክርና እዩ ሓሊፍዎ ኣቦይ። ደሓር ብዙሕ እዩ ዝፈልጥ። ምስ ጣልያን ስለ ዝዓበየ ኸኣ ብዕስክርና ኸኣ ኣብዚ ብዙሕ ቋንቋ ጥልያን ምልከት ነይርዎ። ሕጂ ኣጋጣሚ ኣብቲ ሕጹነት ዝነበርኩሉ ኣነ ምስቶም ኣዕሩኽ መርዑት ኮፍ ኢልና ከለናስ ይደርፍ ጨፈራ እሞ ነጣቕዓሉ። ኣጋጣሚ ሽዑ ካሴት እዩ ነይሩ። ሽዑ ብካሴት ትቕረጽ ዘበን ደርጊ እዩ። ሕጂ እታ ካሴት እቲኣ ካብ ገዛ ወዲ ሓብተይ እዩ ዝወስዳ። ወሲድዋስ ኣበይ ከም ዘእተዋ። ድሕሪኡ ኣቦይ ኣብ 98 እንድዩ መይቱ። ሕጂ ናፍቖት ይመጸካ እዩ ነይሩ። ዋላ ኣቦኻ ለዋህ ኩን ጨካን ኩን ብዘየገድስ ናይ ወለዲ ፍቕሪ። ሕጂ እቲ ደርፊ ሽዑ ዝነበረ እቲ ሃዋሁ ከመይ ዓይነት ነይሩ ኣቦ? ሰነድ እዩ። እታ ሰነድ ኣጥፊኡለይ። ደሃያ የላን። እታ ሰነድ በቃ ኣጥፊእዋ። ብጣዕሚ ጉህ ነይረ። ካልኣይ ደጉህ እንታይ መጺኒ? ኣብዚ ክሓስቦ ጽናሕኩስ ብዙሕ ጉድለት ኣሎ እንድዩ። ኣቦይ ምስ ሞተ 98 ሲ ሓንቲ ሰብ ንሓብተይ ትድውለላ ሓብተይ ጓል ኣቦይ ነይራ፣ ኣብዚ ከባቢ ኣኽርያ ትድውለላ እሞ፣ ዋ፣ ኣኽበረት ትብላ። ኣያ ክብሪ ደኣ መዓስ መጺኡ ንዓ ጥልያን ትብላ። ድሕሪ 10 ዓመት ካብ ዝመውት 10 ዓመት ገለ ገይሩ ኣሎ። እዋ እንታይ ትብል ኣለኺ ትብላ። ዋ ኣብ ጥልያን መዓስ መፂ ይብለክ ኣለኹ። ጥዒቲ ዲኺ ሕምምቲ ትብላ። ኣያይ ካብ ዝመውት 10 ዓመት ገይሩ ኣሎ። እንታይ ገብር ኣብ ጣልያን መፂ ትብላ። ኣብ ቴሌቪዥን እንደ ዝሪኦ ዘለኹ ኮፍ ኢለ። ሰነድ ምስቶም ጸዓዱ ብዛዕባ ኣስመራ ገልጽ ነይሩ። ቀደም ተሰነደ ማለት እዩ። ቀደም ተሰነደ። ሕጂ ኩሉ ግዜ እቲ ኣጠፊኣትንስ ነዚኣስ ብኸመይ ኮን ክረኽባ ክእል ይኸውን ዝብል ኣብዚ ነብሰይ ትረኣየኒ። ምኽንያቱ ወላዲ ኣይርከብን እዩ። ሕጂ ኣነ ዋላ ኣቦኻስ ጥዑም እምበር ሕሱም እምበር ኣቦ ኣቦ እዩ። ሕጂ ስኻ እቲ ናፍቖትካ ከተውፅእ ትኾንካስ እዚ ክንደይ ተሰነደ ኣሎ ሕጂ ዝሕዝዎ ማለት እዩ። ሰነድ ካብ ኢድካ ጠፊእካ ካልእ ሰነድ ከዓ ብንየው ከተናዲ ስማዓካ እዩ። ሕጂ ኣብ ከምኡ እትወካ እቲ ናይ ወላዲሲ እዚ ደርፊ ናይ በዓል ማዕበል የዘኻኽረካ ነቶም ወለድኻ ንኽትዝክር። ሕጂ ኣብ ከምዚ እዋን ትዝክሮም ከዓ ከምዚ ክዝክር ክሰክር ክሰክር ንዓ ክዝክር ዝበሃል ምሽ ኣሎ። ከምዚ ጥዑም ሙዚቃ ክትሰምዕ ከለኻ ደዘኻኽር ነቶም ወለዲ ረኣየካ እዩ። እቲኣ ሰነድ ጠፊኣ ኣነ ብጣዕሚ እየ ድጉሂ ትወዲ ሓብተይ ኣበይ ከም ደእተዋ። ሕጂ ብድሕሪኡ ከዓ እዛ ሰብ እንታይ ኣምፂኣልና ንገዛና? ኣያ ክብርሲ ኣብ ዓጣልያን ሕጂ ኮፍ ኢለ እዛረብ ኣለኹ ብጥልያን። እንታይ ደልዩ ዓጣልያን ከመይ ተበልኩ ሽዑ ብዛዕባ ኣስመራስ ኣብዚ መፅኦም ሓትዎ ነይሮም። ናፅነት ምስ መፀቶም ፃዓዱ ከመይ ነይሩ ኢሎም ብዛዕባ እዛ ኣስመራ ብምሉእ ሓትዎ ጣልያን ምልሰሎም። ሕጂ እሶም ኣብ ዓመት ኣብ ዓመት ብዛዕባ ኣስመራ ክለዓል ከሎ የምፅዎ ይዛረብ። ሕጂ እዚ ከምቲ ዓንቶ ኣቐዲመ ዝበልክዎ ሲ የዘኻኽረካ፣ ከምታት ይረኣየካ። እንዲኡ ከዓ ሰብ ተረኺበ ከዓ ረኽባ ኸውን መቸም። እወ፣ እታ ሰነድ እንድዩ። ሕጂ ወላዲ ወላዲ እዩ ኩሉ ግዜ። ንሕና ቀሊል ይመስለና፣ ምሳኻ ከለዉ ቀሊል ይመስሉኻ። ኣቦኻን ኣዴኻን ምስ ተፈለዩ ግን ካልእ እዋን ክትዝክሮም ከለኻ ናፍቖቶም ኣይወፀልካን እዩ። ስለዚ ከምዚ F5 ዝበሎ ሲ ፅቡቕ ሙዚቃ ስሚዕና ከዓ እዚ ቆልዓ ክብረት ሃቦ። ነዚ በዓል ዘማዕርግ ፅቡቕ፣ እወ፣ ንፉዕ ድምፂ ኣለዎ። ፅባሕ ንጎ ኣብ ክሳይ ንሪኦ ንኸውን። ካብቶም ዓበይቲ ድምፃውያን ኮይኑ ክንሪኦን ይበቅዕ ይኸውን። ምኽንያቱ ንሪኦ ኣለና፣ ኩሉ ኣቕጣጭኡ ድምፁ ገለ መሊኡ ጥዑም ንሪኦ ኣለና። ወርሶ ከዓ ኣሎ ነቶም ናይ ቀዳሞት ደረፍቲ። ፅቡቕ ከምዚ ክትብልዎ ዝፀናሕኩም ናፍቖትን ፍቕርን ወለዲ ፈፂምካ ክወፀልካ ኣይክእልን እዩ። ብዝተፈላለየ ምኽንያት ኣብ መላእ ዓለም ዘለዉ ተፈላለዮም ዘለዉ ስድራ ቤታት ከዓ ምትእኽኻብን ኣብ ሓንቲ ስድራ ተጠርኒፎም ዝነብሩሉ ህይወትን ይፍጠረሎም ኢና ክንብል ንደሊ። ከምኡ ኢና ንብል። በዚ ኣጋጣሚ እውን ወዲ ክብሪ፣ እቶም ኣብ ዓዲ ጥልያን እትርከቡ ኩላትኩም ፈተውትን ኣሕዋትን ናይ ኤርትራ ዝኾንኩም፣ ነዛ ቪድዮ እዚኣ ንኽትርከብ ንኽትተሓባበርዎ ብኽብሪ ንዕድመኩም። ምኽንያቱ ሰነድ ምስኻ ህሎ እሞ ከዓ ናይ ወላዲኻ ሰነድ ምስኻ ክትሕዞ ስለ ዘለካ ኩሉ ዝምልከቶ በዚ ኣጋጣሚ እዚ ነዛ ሰነድ እዚኣ ንኽትርከብ ንኽትተሓባበሩና ክንሕብረኩም ንፈቱ። ሕራይ፣ ተዘክሮ ናይ ወለድኹም ከተዕልሉና ጸኒሕኩም ኢኹም። ሽሕ እኳ ዕሙቕ ዝበለ ተዘይኮነ ጫፍ ጫፉ ኣልዒልናዮ ጸኒሕና ኢና እሞ፣ ኣብ ግዜ ንእስነትኩም ምስ ወለድኹም ብፍላይ ከዓ መዓልቲ ኣቦታት ስለ ዝኾነ ሎም መዓልቲ ምስ ኣቦኹም ዝነበረኩም ዕሙቕ ዝበለ ዝኽሪ እንታይ ኣለኩም? ኣቦይ ብንእሽተይ እኮ የለኹ እዩ ተጎዲኡ ማለት ተቐቲሉ ብጸላኢ። ኣብዚ ግዜ እዚ ኣቦይ ካብ ዓዲ ንኸተማ መጺኡ ኣብ ቤተሰብ ክበጽሕ ቤተሰብ ክርኢ ኢሉ ምስ መጸ እዩ። ኣብዚ ህሞት እዚ ሓደ ኮሎኔል ናይ ጸላኢ ማለት ብዓብዩ ጸላኢ ኣብ ግዜ ደርጊ እዩ፣ 76 ማለት እዩ። ጻዕዳ ሓመድ ካብ መርበት ትበሃል ዓዲ ከምጽኡ ኣብዚ እንዳ ፍንጃል ዝኸውን እንታይ ሽሙ እዩ ማለት እዩ፣ ቅመም እዩ፣ ናይ እንዳ ፍንጃል ቅመም እዩ ማለት እዚ ጻዕዳ ሓመድ ዝበሃል መስርሒ ፍንጃል እዩ። እዛ መርበት ትበሃል ዓዲ ብዚኣ እያ። ኣበይ ከባቢ እያ? ከባቢ ማይ ዓይኒ እያ። ካብ ማይ ዓይኒስ ነጀ እያ። ብሓፂሩስ ካብ ማይ ዓይኒ ነጀ ቅርብ ዝበለት እያ። ዓዲ ነብሪ ገለ ሕልፍ ኢልካ ዓዲ መኸዳ ገኒ ሰባ ዝበሃል ዓድታት ኣለዋ። ልክዕ እሳ ከዓ ምስአን ፅግዕ ኢላ ዘላ ዓዲ እያ። ኣብዚ ከባቢ ኣብዚ ቀረባ እዩ። ነዛ ቀረባ እዚኣ ግን ደርጊ ሓመድ ከምፅእ ተባሂሉ ዘሎን ዘየሎን ወደቂ እቲ ከባቢ ኮማንድስ ኣኪቡ ኣሎ ዝበሃል ሰራዊቱ ኣኻኺቡ ኣለዋ ዝበሃላ ታንክታት ኩሉ ኣፅዋሩ ኣዋዲዱ ናብዛ ፃዕዳ ሓመድ ክወርድ ኢሉ እዩ ዝኸይድ። ሕጂ መን እዩ ዝመርሖ ነይሩ ነዚ? ኮሎኔል ቡሹ ዝበሃል። ኮሎኔል ቡሹ ይወርድ። ካብዛ ጎዋ ጀሚሮም ግን ድብያ እንዳገበሩ ዳርጋ ኣቋሲሎም እዮም። እንዳተቋሰለ ደቀ ምሓረ ኣትዩ፣ ካብ ደቀ ምሓረ እንዳበሉ ማዕደጋ ሓሊፉ፣ ማዕደጋ ሓሊፉ ኣብቲ ዓሚቕ ናይ ማውሻጠ ዝበሃል ቦታ ማለት ደብሪ ማውሻጠ እዩ። ኣብኡ ሕጂ ኣብቲ ዓሚቕ ምስ ኣተወ ብኩሉ ኣኽቢቦም ርምስስ ኣቢሎም የጥፍእዎ ማለት እዩ። ኣብቲ ግዜ እቲ ህዝባዊ ሓይልታት ቦጦሎንታት እየን ነይረን። እቲ ህዝባዊ ሓይልታት እውን ሲ ኣዝዩ ድልዱል እዩ ወይ ከዓ እኹል መሳርሒ ነይርዎ ክበሃል ኣይከኣልን እዩ ነይሩ። እቲ ኒሕን ሓቦን ናይ ተጋዳላይ ግን እዛ ሓመድ እዚኣ ነስመራ ከምፅኣ ከምዘይብሉ ናትና ኣይንህብን። እወ፣ ከምፅኣ ከምዘይብሉ ኣብዚኣ ጭፍልቕልቕ ኣቢሎም ይድምስስዎ ማለት እዩ። ብድሕሪኡ ዋላ ነስመራ ምምላስ እውን ይስእን። ነስመራ ምምላስ እዩ። ነታ ተኣሽሙስ ክወፃ ኣይከኣልን። ገለ ሓምስ መፂኡ በቲ ጎልጎል ኣብኡ ከዓ ከድምዕሉ ስለ ዝኽእሉ ብዙሕ ገዛውቲ እንዲዱ ብዙሓት ዓድታት ሽዑ ህድሞታት ኣቃፂሉ ገለመለ ካብ ኣስመራ ካልእ ረዳት መፂኡ እዮ ኣውፂእዎ። ኣውፂእዎ ሕጂ ኣብ ክንዲ ብጓ ተመሊሱ ነስመራ ዝኣቱ ብዓዲ ቀይሕ ገይሩ፣ ዛላምበሳ ገይሩ፣ ብራማ ገይሩ፣ ኮለል ኢሉ ርእዩ። ጎልጎል ጎልጎል ገይሩ በቲ ክዋፅኦ ዝኽእል ስትራቴጂ ብኡ ብመንደፈራ ገይሩ ኣስመራ ተመሊሱ ኣትዩ ማለት እዩ። ጥራዩ ዋላ ሓንቲ ከይሓዘ ጥራዩ ተመሊሱ። ኣብዚ ብዙሕ ሓዘን ኮይኑ ኮሎኔል ብሹ ፈሺሉ ማለት እዩ። ፍሽለቱ ከይኣኽሎ በዓት ፈኸራታት ገይሩ ኣብዚ ኣስመራ ኣትዩ ክፍክር፣ ኣነ ሻዕብያ ከየጥፋእኹ ጭሕመይ ኣይላፅን እየ ዶ ገለ ዶ ኢልካ መዓት ፈኸራን ገለን ምስ ገበረ፣ ባሕሪ ኣብዚእኻ ዘለኻ ኢሎም ፈዳይን ድማ ናህና ፈዳይን ይቐትልዎ። ተቐቲሉ። ድሕሪኡ በቃ ሕነ ሕነ ናይዚ ኣሎ ዝበሃል ሰብ ዝረኸብዎ ሰብ ቅዘፍ ኮይኑ ብዙሕ ሰብ ረጊፉ፣ ብዙሕ ሰብ ቀቲሉ። ንዓቕሊ ፅበት። እወ። ስለዚ ኣቦይ ኣብዚኣ እዩ ግዳይ ዝኸውን ሽዑ። እቶም ዓዲ ዘለዉ ነስመራ ወፂኡ ኣሎ ክብሉ፣ እዞም ኣስመራ ዘለዉ ከዓ ንዓዲ ከይዱ እዩ ክብሉ፣ ኣብዚ መንጎ እዚ ይመውት። ሞይቱ ኣሰሩ እውን ኣይተረኽበን። ኣሰሩ ኣይተረኽበን። ምኽንያቱ ሽዑ ብውዕዩ ሰቡ ዝረኸበ ረኺቡ እዩ፣ ዘለለየ ማለት እዩ። ሬሳታት ተኣኪቡ በዘን ትግሬቶ እዩ ሰብ ሬሳ ዝኸይድ ነይሩ። በየን ቀቢሮሞም እንተልክኒ በዚ ቁሸት ጸዳዱ ዝበሃል ቦታ ኣሎ። ኣብኡ ኣብ ጋህሲ ተቐቢሮም ማለት እዩ። ብዝሒ ከዓ ነይርዎም። ብዝሒ ነይርዎም እዩ። እሶም ጥራሕ ዘይኮኑ ኩሉ ግዜ እሱ እዚ ቦታ እዚ ዝብለክ ዘለኹ ኩሉ ናይ መቓብር ሓርበኛ እዩ። ማለት ኣብኡ ጋህሲ ገይሮም ኣብኡ እዮም ዝቐብረሙ ነይሮም። ስለዚ ኣብኡ ተቐቢሩ። ስለዚ ብከምዚ 76 ዓመተ ምህረት ንዓይ ዓብዪ ተኣሽሙ እዩ። ብድሕሪኡ ኣነ 77 ድማ ንሜዳ ወፅየ ማለት እዩ። ድሕሪ ዓመት ናይ ወላዲ። ድሕሪ ዓመት ማለት እዩ። ስለዚ ከምዚ እቲ ዝኽሪ ማለት ሲ ኣዘኻኺርና እዚ ቆልዓ ሕጂ ጦብላሕታ ይሕድረልካ እዩ። ናይ ኣቦኻ ክትዝክር ከለኻ ዋላ ንእሽቶ ንበር እምበር እቲ ናይ ኣቦ ጦብላሕታ፣ እቲ ናይ ኣቦ ድሌት፣ ናይ ብሓቂ ከም ዝገለጽኩልኩም እዩ። ኣቦይ ብዛዕባ ደቁ፣ ምስ ደቁ እንታይ ሽሙ ብዙሕ ፍቕሪ እዩ ነይርዎ። ካብቲ ዝገርመካ ነገር ግን ወላዲኻ ኣብ ቁሸት ብሓባር ምስቶም ሽዑ ዝተቐዝፉ ወይ ከዓ ግፍዒ ዝወረዶም ኣብኡ እዮም ኣብ ጋህሲ የእትዮሞም። ኣብዚ ግዜ እዚ ከዓ F5 ገዛውትኻ ወይ ከዓ ትነብረሉ ዘለኻ መንበሪ ቤትካ ኣብ ቁሸት እዩ። ክትመላለስ ከለኻ፣ ኣብቲ መንገዲ ስለ ዝኾነ እውን እንታይ ይስምዓካ? እንታይ ዓይነት ዝኽሪ እዩ ዘለካ? ንውሉድካ ንደቅኻ ኸ እንታይ ኢልካ ተዘንትወሎም? እወ፣ ሕጂ እንታይ ክብለክ ደልየ፣ እቲ መዓልቲ ሰማእታት ኩሉ ግዜ ኣብኡ ኢና ሽምዓ ነብርህ፣ በቃ ዝስምዓኒ እዩ። ልዕሊ ኩሉ ኣብኡ ዝተሰውኡ ብጾተይ ኣለዉ፣ ክንደይ ጀጋኑ ምሳይ ዝዛረቡ ዝነበሩ፣ ኣብኡ ዘይተቐብረ ጅግና የለን፣ ነግረኪ። ተማሪኾም ምሩኻት ዝነበሩ ይርሸኑ፣ ኣብኡ እዮም ዝቕበሩ፣ ኣብኡ እዮም ዝቕበሩ። ሓፋሽ ውድባት ዝነበሩ ኣብኡ እዮም ዝቕበሩ። ኩሉ ህዝቢ ኤርትራ ተቓላሳይ ዝነበረ ኣብኡ እዩ ዝቕበር ነይሩ። ከም ዝብለኪ ዘለኹ እዞም ሲቪል ከም በዓል ኣቦይ ዝኣመሰሉ ድማ ኣብኡ ይቕበሩ። ስለዚ እቲ ቦታ ናይ ብሓቂ ረዚን ዝኽሪ ዘለዎ ቦታ እዩ። ብጣዕሚ እዩ ረዚን ክብሪ ዘለዎ። ሕጂ ኣነ ከም ኣቦይ ኣብኡ ክብል ከሎ ይስምዓኒ እዩ። እቲ ግዜ ታሽሙ ድማ ኣብኡ ኢና ነብዕሎ። እቲ መዓልቲ ሰማእታት ኣብኡ ኢና ደቅኻ ነብዕሎ። ኸ ነጊርካዮም ዶ ኣብዚ ቦታ እዚ ኣባሓጎኹም ከምዚ ኮይኑ እንዳበልካ ኣዘንቲኻሎም ዶ? ፈልጥዎ እዮም፣ እቲ ታሪኽ ፈልጥዎ እዮም። ኣዎ። ፈልጡ እዮም። ጽቡቕ። ድሕሪ ናይ ክቡር ወላዲኻ ሞት ድሕሪ ዓመት ኢኻ ናብ ሰውራ ኤርትራ ተጸንቢርካ። ዕላማ ናይ ነፍሲ ወከፍ ተጋዳላይ ህዝቡን ሃገሩን ንምድሓን እዩ ነይሩ። ካብኡ ናብኡ ከዓ ወላዲኻ፣ ብግፍዒ ዝተቐተለ ኣቦ እዩ ነይርካ እሞ ነዚኢታት ኣጠቓሊልካ ዲኻ ከይድካ ናብቲ ሰውራ? እሱ እኳ እንተዘይኮነ ብሓፈሽኡ እቲ ግፍዕታት ናይ ህዝቢ፣ ይረኣየካ እዩ። ኣቦይ እኮ ልክዕ ከምቲ ህዝቢ፣ ኩሉ ህዝቢ ዝበፅሖ ግፍዕታት እዩ ገፊዕዎ፣ ግፍዕታት በፂሕዎ። እቲ ግፍዒ እዞም፣ እዚ በዓል ናይ ወክድባ፣ ናይ በለዛ፣ ቅድሚ እዩ፣ ቅድሚ እዩ፣ 75 እዩ። እዚ ግፍዕታት እዚ ብጣዕሚ መሪር እዩ ነይሩ። ኣብቲ ግዜ እቲ ኣብቲ እዋንና ንሕና ከዓ፣ ቁሩብ ርዳእና ነይሩ። ማለት ሲ ገዛእቲ፣ ባዕዳውያን ገዛእቲ ሲ ንህዝቢ ኤርትራ ይቕጥቅጥዎ ከም ዘለዉ ሲ ርዳእካ እዩ። እዚ ኩሉ በዓል ሃዘሞ ክቃጸል፣ በዓል ሃዘሞ ኣስላምን ክስታንን እንዳበሉ ታሽሙ ክፈላልዩ ከለዉ፣ እዚ ጋ በዓል ባርካ ዝግበር ዝነበረ ሲ ይስማዓና ነይሩ እዩ። ሕጂ፣ ቁሩብ መንቋሕቋሕታ ስለ ዝነበረና ሲ ብሓፈሽኡ ነቦይ ኢለ ጥራሕ ዘይኮንኩስ ዳርጋ እንታይ ሽሙ እዩ ኣቦይ ዋላ እንተዝህሉ ብሂወት ሲ ምኻደይ ሲ ኣይምተረፈንን ነይሩ ማለት እየ። ብትኽክል። እቲ ሕነ ምፍዳይ ሲ ኣይምተረፈን። ሕነ ከዓ ልክዕ ፈዲና ኢና፣ ክንደይ እንታይ ሽሙ ጌርና ኢና። ነብሎ ንጠዓሰሉ ገለ መለ የለን። እወ፣ መግዛእቲ እዩ፣ ልክዕ መግዛእቲ ከዓ ከምኡ እዩ ዝገብር። ሕራይ፣ ወዲ ክብሪ ኣብዚ ተዘክሮ እንድሕር ደኣ ኣለካ ኮይኑ ንድሕሪት ቁሩብ ምልስ ከብለካ ኣብ ግዜ ንእስነትካ። ኣብታ ናይ F5 እንደ ክምልኣሉ እቲ ጻዕዳ ሓመድ ዝበሎ ሲሊካ ሳንድ እዩ፣ ማዕድን እዩ። ኣብዚ መንጎ ዓዲ ነብርን ኣብ መንጎ ግኒ ሰባን ዘላ መርበት ትበሃል ቦታ እንድያ። ሕጂ፣ እቲ ሓመድ ብመሰረቱ እቲ ማዕድን ንጥርሙዝ እንዳ መሬንጌ እዮም ዝጥቀምሉ ነይሮም። መስርሒ ጥርሙዝ። መስርሒ ጥርሙዝ። ግሪን ማርበል፣ ዋይት ማርበል ዝበሃል ካብ ጎኘ ይመጽእ ነይሩ። ማርሞ ማለት እዩ። ምስኡ ተጣሒኑ እዩ ኣብ ማሽን ኣቱ፣ ኣብ ፎርኖ ምስ ኣተወ መኺኹ ከዓ፣ ቺስታ ኣለዋ እተን ማሽናት ብኣርያ እንዳነፍሓ በብዓይነቱ ስታምባ ኣሎ። ገይረን ጠራሙስ የውፅኦ ማለት ናይ ኣረቂ ናይ ቢራ ይስራሕ። ኣብዚ ግዜ እዚ፣ ደርጊ ንዕኡ ክፀቕጠሉ ሓቂ እዩ። ምክንያቱ ሱዳን ትኹን ኢትዮጵያ፣ የመን፣ ገለመለ ብዙሓት ሃገራት ነቲ ጥርሙስ፣ ብሪጋ እየን ዝወስዶ፣ ክንድዚ ሚልዮናት፣ ክንድዚ ሚልዮናት እንዳበላ። ዓቢ ፋብሪካ እዩ ነይሩ። ዓቢ ፋብሪካ እዩ። ሓንቲ ማሽን ሲ ኣብ ሓደ ለይቲ 23,000 ትሰርሕ ነይራ። ኣብ ሓደ ለይቲ ማለት እዩ። ሕጅስ እዚ ነይርዋ እቶት። ሓቆም እዮም ደርጋውያን እቲ ግዜ እቲ ንዓ ክሳ ክገብሩ። ምንጪ ኣታዊኦም እያ ነይራ። ምንጪ ኣታዊኦም እያ ነይራ፣ እወ። ብጀካ እቲ ጥርሙስ መስርሒ ከዓ ማርሞ ክስራሕ ከሎ ነቲ ማርሞ እቲ ተላዮ ከምዚ ገይሩ ክጨዶ ከሎ ነቲ ተላዮ መፋሕፍሒ ፋሕፊሑ ልክዕ ለማፅ ቤትሮ ከም ዝኸውን ዝገብሮ ነዚ ማቶኔላ ማለት እዩ። መስርሒ ማቶኔላ እውን ይሰርሕ። ምክንያቱ እታ ሑፃ ተሪር ደቂቕ ከሎሲ ልክዕ ሽኮር እንዲ ዝመስል፣ ምስ ሽኮር ዳርጋ ተመሳሳልነት ኣለዎ፣ እዚ ደቂቕ ሽኮር። ሕጂ ግን ተሪር እዩ። ፋሕፊሑ ኣይትፈልዮምን ኢኻ። ኣይሓቅቕን እዩ። እሱን ሽኮርን ሓንቲ ዓይነት እዮም። እወ፣ ሽኮር እዩ፣ ናይ ልክዕ ሽኮር እዩ። ሽኮር ናይ ክሳብ ትፈልጦ ኣይትኽእልን ኢኻ። ሕጂ ግን ንሱ እንታይ ባህሪ ኣለዎ? ካብቲ ዘለዎ ማዕድኑ፣ ካብቲ ቦትኡ ወፂኡ ኩሉ ግዜ ኣብ መኽዘን ኢኻ ትገብሮ። ፀሓይን ማይን ክሃርሞ የብሉን። ማይ ሃሪምዎ፣ ፀሓይ እንድሕር ሃሪምዎ ኣብ ካትራመ እዩ ዝቕየር። ኣይ፣ መስርሒ ኣየገልግልን እዩ። ኣየገልግልን እዩ። ኣብ ቃልዕ እንድሕር ጌርካዮ ማይ ሃርሞ ተባላሽዩ ማለት እዩ ብድሕሪኡ። ስለዚ ኣብ ሃገርናስ ብዙሕ ማዕድናት እዩ ዘሎ። እቲ ዝዓበየ ጸጋ ናይ ሃገርና ከዓ ንሳ እዛ ፋብሪካ እዚኣ፣ እዚ ኩሉ ማለት ሲ 90 ሚእታዊት ሳ ካብ ሃገራ እዩ እቲ ንጥረ ነገር ደኣ እቲ ነይሩ፣ ብጀካ ሶዳ ኣሽ ማለት እዩ። ዓብ ጎቦ እዩ። ዓብዪ ኣይውዳእን ጎቦ እዩ። ክውዳእ ኢልካ ዘይሕሰብ እዩ ኣሎ። ብሕጂ እውን ክሰርሕ እዩ ኣሎ። በቃ እቲ ኩሉ እቲ ጎቦ ሲ ከምኡ እዩ። ውሽጢ ውሽጢ እንዳኳዓትካ ኢኻ ትኣቱ። ውሽጢ ውሽጢ እንዳኣተኻ እንዳጎርጓሕካዮ፣ እንዳጎርጓሕካዮ ልክዕ ከምዚ ገዛ ከምዚ ኢኻ ኣትኻ ትኣቱ። ምክንያቱ ተሪር እዩ። ክፍንቀል ኢልካ ኣይትሓስብ። ዓንዲ ዓንዲ እንዳገደፍካ እንዳገደፍካሉ ዓንዲ ዓንዲ ኣለዎ ማእኸል። እቲ ገለርያ ክነግረኪ ብዙሕ ዓቢ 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 ገለርያ እዩ። ሕጂ ኣብ መንጎ ከምዚ ተኣሽሙ ዓንዲ ገድፍሉ፣ ኣኽብብ ኣቢሎም ገድፍሉ፣ ከምኡ እንዳገበርካ ውሽጢ እዩ ዝኣቱ፣ ውሽጢ ውሽጢ እኒአ እዩ። ስቲል እቲ ጎቦ ብምሉእ ከምኡ ስለ ዝኾነ ኣሎ፣ ማዕድን መሊኡ እዩ በቃ ኣብኡ ዘሎ፣ ኣይውዳእን። ሕራይ፣ ሎማዓንቲ ከምቲ ኣቐዲምና ክንብሎ ዝወዓልና እውን መዓልቲ ብምኽንያት መዓልቲ ኣቦታት ኢኹም ኣኽብር ኣቢልና ፀዊዕናኩም ዘለና። ንስኹም እውን ዕድሜና ኣኽብር ኣቢልኩም ስለ ዝመፃኹም ደጊመ ከመስግነኩም እየ ዝደሊ። ኣብዚ ግዜ እዚ ክልቴኹም ንባዕልኹም ኣቦታት ኢኹም ኮንኩም ዘለኹም፣ ውሉዳት ኣፍሪኹም ኣለኹም። ኣቦነት ንዓኹም እንታይ ማለት እዩ? ሕጂ እኳ ዋላ ኣቦሓጎ ኢና በፂሕና ዘለና፣ ደቅና ወሊዶም። ኣሰይ። ደሓን፣ ኣነ እውን ዝሰልክ እንዶ ዝበለፀ። ኣቦታት ማለት ሲ እንታይ እዩ ንዓኹም ማለት ሲ ኩርዓት እዩ ንዓና። ኣቦ ምዃን ሕጂ ንዓና ኩርዓት እዩ። ንዓና በቃ ኣኺልና ኢና፣ ወሊድና፣ ደቅና መርዒና፣ ዳርጋ ደቂ ደቅና ርኢና ኢና ዘለና። ስለዚ ኩርዓት እዩ። ኣቦ ምዃን ብጣዕሚ ኩርዓት እዩ። እዚ ኩሉ መሳልል ሓሊፍካዮ ኣቦ ኮንካ ብጣዕሚ ኩርዓት እዩ። ፅቡቅ። ሕራይ፣ ናብ ኣቦነት እንድሕር ደኣ ኣልዒልካ ወይ ከዓ ወለዲ እንድሕር ደኣ ኣልዒልካ ኩሉ ግዜ ውሉድካ በቲ ዝሓሸ መስመር ወይ ከዓ ብየማናይ መስመር ኮይኑ ክጓዓዘልካ ስለ ትደሊ መቕፃዕቲ ዝብል ጉዳይ ክተልዕል ንቡር እዩ። ሓደ ሓደ ግዜ እንታይ ትርኢ፣ ጠቕላላ ገደብን ስርዓትን ዘይብሉ መቕፃዕቲ ኣብ ውላድ ትርኢ። ሓደ ሓደ ግዜ ከዓ ሕሉፍ ናፅነት ንውላድ ምሃብ ትርኢ ኢኻ። ኣብ መቕፃዕቲ ዘለኩም ትዕዝብቲ ከመይ ይመስል? ከመይ ጌርና ኢና ንውሉድና መቕፃዕቲ ክንቀፅዖ ዘለና? ብኸመይ ኣገባብ? ግደ ሓቂ ኣብ መቕፃዕቲ መፂኻ፣ እቲ ቀደም ንሕና ወለድና ዋላ ኣነ ዝዝከረኒ ሰብኣይ ከለኹ ኮፍ ኢለ ከለኹ ኣደይ ብመኾስን ብመንቀርቀርን ትሃርመኒ ነይራ። ዝኾነ ተፃብኦ ኣየርእን እየ ነይረ። ኣኺልካ ከለኻ? እወ፣ ሰብኣይ ከለኹ። ናይ ሎሚ ዘለዉ ግን ክትዛረቡን ባርዕ ክውላዕን ከም ሓንቲ እዩ። ዋላ ንእሽተይ ምዕዶ ኢልካ እንድሕር ከተቕርባ ጀሚርካ፣ እዋ፣ ኩሉ ነብሶም ዓይኖም ኣፍጢጦም ክዛረቡኻ ከለዉ ትፈርሕ ኢኻ ንባዕልኻ። እዚ ኣብዚ ይፈላለ እምበር እቲ መቕፃዕቲ ዘሎ እንድዩ ዝነበረ እንድዩ። ወለድና ንሕና ብኸምኡ ስለ ዘዕበዩና ንሕና እቲ መቕፃዕቲ ኣብ ህይወትና ንሕና መሃሪ እዩ ንብል ነርና። ግን ኣብ ሰዓት እዚ ግን መሃሪ ኣይኮነን። ዋላ መልሓስካ ክትዛረብ ከለኻ ካልእ ኮይኖም እዮም ዝቕየሩኻ። ሕጂ እቲ ጀነሬሽን እንድዩ። እቲ ቀደም ከተዕብዮ ከለኻ ውላድካ ሲ በቲ ናይ ቀደም እንዳረኣየ እንድሕር ዓብዩ ክሰምዓካ ክእል እዩ። በቲ ናይ ቀደም ኣካይዳ እንድሕር ደኣ ዓብዩ፣ ናይ ቀደምሲ ዝኾነ ሰብ ኢኻ ትለኣኽ ነርካ። ዋላ ጎረቤትካ ኹን ካብዚ ዋላ ንጎዳይፍ ልኢኽካ ትለኣኽ ነርካ። ሕራይ ኢልካ ኢኻ ትኸይድ። እወ። ሎሚ ነዛ ማይ ኣስትየኒ ክትብሎ እንከለኻ በቃ ከምዚ ናይ ቢዝነስ ዓይነት ዝርእይዎ ኣለዉ። ዋላ ካብ ውላድካ ጀሚሩ ከምዚ የጋጥም። ሕጂ ግን ነዚ ኣምላኽ ይመልሶ ጥራይ ኢኻ ትብል። ነዚ ክምልሶ ከዓ እቶም ዘለና ዓበይቲ ኣቦታት ከምዚ ቢልኩሞ ዘለኹም በብምዕልቱ ኣስተምህሮታት ክህብዎም፣ ኣፍልጦ፣ ታሪኽ ከውርስዎም፣ ብፍላይ ከዓ ኣብ ደገ ዘለዉ ሕጂ መከራ በሊዕና ዝብሉ ኣለዉ። ሓደ ሓደ የኣብዩና ፋሉል ኮይኖም ካብ ሕጊ ወፃኢ ኣይመሃርዎም፣ ክምህርዎም ኮፍ ኣቢሎም ታሪኾም ከጨብጥዎም ጥራይ ዘለዎም ኣገባብ ኣብ ሃገርና እንታይ ከም ዝነበረ በብእዋኑ እንድሕር ናብ ሃገሮም መፂኦም ከዓ ታሪኽ ናይ ዓዶም ፈሊጦም ብዙሓት ዝኸዱ ኣለዉ። ገሊኦም ገርመካ እዩ፣ ኣብ ወፃኢ ተወሊዶም ዓብዮም ክትብሎም ኣይትኽእልን ኢኻ ከዓ ገሊኦም። ኣተዓባብያ እዩ ወሳኒ። ብትኽክል። ምኽንያቱ ካባኻ ንላዕሊ እቲ ትግርኛ መሊኾሞ፣ እቲ ባህሊ መሪኾሞ። ኣነ እንድዒ ጓል ዛማይ መፅያ ነይራ ኣብዚ ፌስቲቫል፣ ኣብኡ ተወሊዳ ኣብኡ ዓበየት እያ። እዋ ከመይ ኣፈሊጣቶ ኩሉ ገባብ ናይ ኣዴታትና፣ ኩሉ ገባብቲ ናይ ሕብረተሰብና ጨቢጣ ሒዛቶ። በቃ ስነ ስርዓታን ሕጋን ክትሪኣ ከለኻ እዚ እንታይ እዩ? ካብ ወላዲ እዩ። ስለዚ ወለዲ ኣብዚ ክንሓምቕ የብልናን። ኣቦታት ብፍላይ፣ ኣቦታት ከምቲ ቀደም ወለድና ዘዕበዩና ብማህረምቲ ዘይኮንካ ንሰብ ከተእምኖ ብምርዳእ እንዳረዳእኻ ከምዝን ከምዝን ከምዚ ቀጻሊ ዝረአ ዘሎ ሕጂ ኣብዚ ንሰርሖ ዘለና ኣብ ማስ ሚድያ ዝረአ ዘሎ ያታና እንታይ ይመስል ነይሩ? ኣዘራርባና ድዩ ኣካይዳና ድዩ? ኣኽብሮት ኣብ ልዕሊ ዓበይቲ እንታይ ኣሎ? እዚ ኣገዳሲ ስለ ዝኾነ ነዞም ዘለዉ ደቅና እንዳመሃርና ክንከይድ በዚ ኣጋጣሚ ክላቦ ደሊ። ሕጂ ኣነ እንታይ ክብል ደሊ፣ ናይ ብሓቂ እንድሕሪ ውርድ ኢልካ ኣብቲ ገጠር፣ እንድሕሪ ውርድ ኢልካ ኣብ ገለ እንድሕሪ ከይድካ ምእዙዛት መንእሰያት ኣለዉ። ኣብዚ ፊልም ክንከይድ ከለና ሲ የጋጥመካ እዩ። እንድዒ ደቅኻ ኮይኖም ስምዑኻ፣ በቃ ልብኻ ሲ ምስጥ የብልዎ። በቃ እቲ ቀባብልኦም፣ እቲ ክእዘዙኻ ከለዉ፣ ከምዚ ኣለና ኣለና እባ ኢና ትብል፣ ብሓቂ ትሕጎስ። ሕጂ እንታይ እዩ እዚ ከተማ ቁሩብ እንታይ ሽሙ ጽልዋታት ኣለዎ እንድዩ። ዋላ ኣብዚ ከተማ እውን ኩሉ ዘይኮነስ ገለ ገለ እዩ እምበር፣ ንኣብነት ኣምላኽ ባዕሉ ቀጺዑ ዝበካ እውን ኣሎ። ንኣብነት ደቀይ ኣነ ኣይቀጽዕን እየ፣ ኣነ ቀጺዐዮም ኣይፈልጥን እየ፣ ግን ብኣምላኽ ግን ተማእዚዞም ዝኸዱ እዮም። ግን ዋላ ሕጂ ዋላ ዓበይቲ እዮም፣ ኩሎም ኣገልግሎት እዮም። ኣገልግሎት በጺሖም ዋላ ዕረፍቲ እንተመጺኦም ይቆጽዖም፣ ከም ድላይ ይቆጽዖም። ልክዕ ከም ኣቦኦም ከዓ ከምታ ንኣሽቱ ከለዉ እንድሕር ተጋግዮም ማለት እዩ። ንእሽቶ ጌጋታት ተሪኢኻሎም ገለ በቃ ይምእዘዙ፣ ትቆጽዖም ብዓይንኻ ብታሽሙኻ ትገንሖም። ሕጂ እንታይ እዚ ኣምላኽ ቀጺዑ ይሃብካ ዝበሃል ምስላ ኣሎ። ኣምላኽ ቀጺዑ ክህበካ ከሎ ከዓ ከምኡ እዩ። ግን ኣሎ እቲ ባህሊ፣ እቲ ልክዕ እቲ ባህልና ኣሎ። ኣብዚ ገጠራት ዘለዉ መንእሰያት ብሓቂ ንፉዓት፣ ዝተሓጋገዙ፣ ዓበይቲ ዘኽብሩ፣ ዝለኣኹ፣ ዝውፈዩ ኣለዉ። በቃ ሕጂ ብኸምዚ ክገልጾ ክእል። ሕጂ ኣቦይ ኣቦ ይዝክረካ ኣለኹ ነቢዐ፣ ብስምካ እጽውዓ ኣለኹ ኮሪዐ። ወላዲ ንውሉዱ እንታይ እዩ ብትኽክል ከውርሶ ዘለዎ? እታ ክህቦ ዘለዎ እታ ዝዓበየት ህያብ ውርስስ እንታይ ክትከውን ኣለዋ? እወ፣ እታ ከውርሶ ዝኽእል ኣቦ ገንዘብ ኣውሪስካዮ ዋጋ የብሉን። ግን ንውላዱ እታ ከውርሶ ዘለዎ ሕግን ስነ ስርዓትን እዩ ቀዳመይቲ። ሕግን ስነ ስርዓትን ዝፈልጥ እንተ ደኣ ኮይኑ፣ ብሕጊ ዝመላለስ እንተ ደኣ ኮይኑ፣ ንኹሉ ክበጽሖ ክእል እዩ። ጥበብ ክፈልጦ ክእል እዩ፣ ትምህርቲ ክፈልጦ ክእል እዩ፣ ካልእ ዝተፈላለየ ሞያ ክፈልጦ ክእል እዩ። እዚ እንታይ እዩ? ብሕግን ስርዓትን ዝመላለስ ውላድ እንተኾይኑ፣ በዚኣ እንድሕር ምዒድዎ ኣቦኡ። ሕግን ስርዓትን ዘይብሉ እንተኾይኑ ግን ንኹሉ ኣይንታዩን እዩ። እቲ ትምህርቲ ኣይንታዩን እዩ፣ እቲ ሞያ ኣይንታዩን እዩ። ስለዚ ኣነ ብመንገደይ ስነ ስርዓት ከውርሶ ከም ዘለዎ ንውላዱ፣ ማለት ተማእዚዙ ክኸይድ፣ ሕግን ስርዓትን ናይ ሕብረተሰቡ ክፈልጥ ከም ዘለዎ፣ ንዓበይቲ ከኽብር፣ ንስድርኡ ከኽብር፣ ንኻልእ ንኣሕዋቱ ንቤተሰቡ ከኽብር። ኩሉ ግዜ ክቡር የኽብረካ መጠን ነብሱ እዩ። ስለዚ ኣነ ሲ እየ ዝብል፣ ካልእ እንተልዩ ከዓ F5 ምላእ ይኸውን። ሕራይ፣ ድሓን ንእሽቶ ክምልእ እምበር ኢልካዮ እንዲኻ ኩሉ ተባሂሉ እዩ። ግን ኣቦ ከውርሶ ዘለዎ እንተ ደኣ ኮይኑ፣ ንወዱ ወይ ንደቁ ናይ ብሓቂ ባህልን ሕብረተሰብን፣ እቲ ባህሊ ናይቲ ሕብረተሰብ ከውርሶ ይበልጽ። ብግቡእ ተኾስኪሱ በቲ ሕብረተሰብ እንተዓብዩ፣ ብግቡእ እቲ ልቦና እንተ ደኣ ጽዒርካ ከም ዝብላዕ እንተ ደኣ ኣውሪስዎ፣ እዚ ባህልና እዩ። ጽዒርካ ምብላዕ ባህልና እዩ። ጽዒሩ ክበልዕ ከም ዘለዎ፣ ፋሕቲሩ ክበልዕ ከም ዘለዎ፣ ሕግን ስርዓትን ተኸቲሉ ክኸይድ ከም ዘለዎ፣ ዓበይቲ ከኸብር ከም ዘለዎ፣ ቤተሰቡ፣ ስድርኡ፣ ዓዱ፣ ከባቢኡ፣ ህዝቡ፣ ሃገሩ ኢኻ ትመጽእ። እዚ ኣኽቢሩ ክኸይድ ዝኽእል እንተኾይኑ፣ እዚ እንተወሪስካዮ፣ እቲ ናይ ብሓቂ ነቲ ሰብ እዚ ጠቒምካዮ ኣለኻ ማለት እዩ። እወ፣ ስዲ ኮይኑ ስቕ ኢሉ ሓንቲ ነገር ዘይፈልጥ፣ ብዛዕባ ተኣሽሙ ኮይኑ ሃብቲ ጥራይ ኣውሪስካዮ እንተኸድካ ግን ዋላ ሓንቲ። ሃብቲ ወሪሱ ዝማዕበለ የለን ስጋብ ሕጂ። ብናይ ኣቦኡ ሃብቲ ዘርሞ ዘርሞ ከጥፍኦ እንተዘይኮይኑ፣ እንተ ደኣ ልቦናን ሕልናን ዘይብሉ ኮይኑ ዋላ ሓንቲ ዋጋ የብሉ። መብዛሕትኡ ዝረአ ሕጂ እዚ ስቕ ኢልካ ሃብቲ ብኸመይ ከም ዘጥረይዎ እውን ኣይፈልጥን እዩ። ብኸመይ ከም ተጠርየ እቲ ገንዘብ፣ እቲ ንብረት፣ ስለዚ ኣብ ሕልንኡ ዘየለ ክትክኦ፣ ንዕኡ ከማዕብሎ፣ ከስፍሖ፣ ክቕጽሎ ኢሉ ኣይሓስብ። ፐርከ ስቕ ኢሉ እዩ ኮፍ ኢሉ እዩ ጸኒሕዎ። ዝጸዓረሉ ኣቦኡ እውን ኣይመስሎን እዩ። ስለዚ ካብ ሃብቲ ስነ ስርዓትን ልቦናን እንተውረሶ እዩ ዝሓሸ ዝብል ኣነ። ጽቡቕ። ኣጠቕልል ኣቢልኩም ገሊጽኩምልና ኢኹም። ዘይውዳእ ዘይበርስን ሃብቲ እዩ ክወርስ ዘለዎ። ንህይወት ስንቁ ዝኾኑ ኸዓ ምስኡ ልቦና ክወርስ ከም ዘለዎ ኢኹም ኣጠቕልል ኣቢልኩም ነጊርኩምና እሞኒ። ሕራይ፣ ንነዊሕ ሰዓታት ሒዝናኩም ውዒልና ኢና። ዝተፈላለየ ስርሓት ኣወንዚፍኩም፣ ንዕድሜና ክብሪ ብምሃብ ኢኹም ምሳና ውዒልኩም ዘለኹም እሞኒ። ኣብ መወዳእታ በዚ ኣጋጣሚ እዚ፣ በዚ መዓልቲ እዚ እትብልዎ ለበዋ ወይ ከዓ ምኽሪ እንድሕር ደኣ ኣለኩም ኮይኑ፣ ንዓኹም ዕድል ክንህብ እሞ መደብና ክንዛዝም። ብመንገድና እኳ እቲ ለበዋ እንታይ ዝበሃል ኣሎ ኮይኑ፣ ብዓቢኡ ለበዋ ህድሞና ሒዛቶ ኣላ። ህድሞና ነባሪት ኣብ ዝሓለፈ እኮ ጅምር ኣቢለያ ዝገደፍኩዋ ነገር ኣላ። ህድሞና ክትብል ከለኻስ ህድሞ ማለት እንታይ ማለት እያ? ሕጂ ኣነ ኣብ ዝሓለፈ እዋን ኣመንጎ ኣቢለ እንደ ገዲፈያ ብኣ ገይረ ክዛዝማ ከኣ ደሊ ከኣ። ህድሞና፣ እወ፣ እታ ናይ ጥንቲ ውርሻና መበቆላዊት ጥሻና፣ ኣብ ዝባን እምባ ዝነበረት ተደኲና ሓድጊ ስድራና፣ ሕጂ ግን የላን ትርፉ ዃና፣ ፍጡር ኣልቦ ፈውስ ጨና። ኮሊለያ ከለልያ መውዓሊ ኣእዱግ ኮይና ሓጹር ሞጉያ፣ ዓንዲ ገመል ሰርወ ሽሻይ ፍልሖ ሱሩ ዝተማሕወ፣ ጭራም እኳ ኣይረኸብኩን ፈውሲ ማሕላ፣ ቁራጽ ሓርከም መዳጎን ገበላ። ሰረገላ ውሻጠ ገዛና፣ ጋብላ ሒላብ ናይ ጥንቲ ቅርስና፣ መኽዘን እቶት ዓበይቲ ቆፈና፣ ኣይጸንሓንን ከም ቀደሙ፣ እንትርፎ ጉድጓድ ምጹ ሰፈር ድሙ። መጋሃጫ በዱ ነቒጹ ማይ ሓሬት፣ ገዳኑ ሓሪሮም የንብዑኻ ካዕበት፣ መጥሓን ዓረ ዘይለዓል ብሰብኡት፣ ቀርኒ ጎባይ መሳቕላ ርዑት፣ ፍራስ ንእዲ ስርሓት መርዑት፣ ቅላጥ ድንግሊል መጻወቲ ቆልዑት፣ ነበረት ኮይና ውርሻ ዓደቦና፣ ነበረት ኮይና ውርሻ ዓደቦና፣ ብሰንኪ እቶም ጨካናት ሕሱማት ጉድቦና። ህድሞና። የቐንየለይ። ዓሽ ያኺ። ኣለኹ። ሕራይ፣ F5 ከዓ ለበዋ ወይ ከዓ ትብሎ መልእኽቲ እንድሕር ደኣ ኣለካ ኮይኑ በዚ ኣጋጣሚ እዚ። እወ፣ እቲ ዝበሃል እኳ ኩሉ ተባሂሉ እንዲ፣ ወዲ ክብሪ ካብዚ ዝበሎ ሕጂ ስኢልካ ተኣሽሙ እዩ እምበር ጽቡቕ ገይሩ እንዲ ገሊጽዎ ዘሎ። ብዝኾነ ግን ህድሞና ነባሪ ብጣዕሚ ነዚ ጎስጒስኩም ከምዚ ዓይነት እዚ ባህልናን ያታናን ጎስጒስኩም ተቕርብዎ ዘለኹም ብጣዕሚ ምስጋና ይግባኣኩም እዩ። ክንደይ ግዜ ኢለ በቃ እዚ ሲ ናይ ብሓቂ ከምዚ ዝገብር ሲ የለን። እዚ ከዓኒ ናይ ብሓቂ ክትቅፅልዎ ዕሙቕ ኢልኩም ክትሕዝዎ ይላበወኩም። ሕራይ የቐንየልና። ንሕና እውን ብልቢ ኢና ነመስግነኩም። ካባኹም እንወርሶ ካባኹም እንደልዮ ነገር ብዙሕ ስለ ዘሎ ኢና ኣኽቢርና እንዕድመኩም ኩሉ ግዜ። ንስኹም ከዓ ዓጼፌታ ናቱ ኢኹም ኩሉ ግዜ እትመልሱልና እሞ ዕድመን ጥዕናን ይሃበልና ክቡራት ኣቦታትና ክንብለኩም ንፈቱ። ኣብ መወዳእታ ኣብዚኣ ሻምፔን ቀሪብና ኣለና። ኣብ ግዜ መርዓ፣ ኣብ ግዜ ዓመት፣ ኣብ ግዜ ሓጎስ እትቕርቦ ነገር እዩ። ንዓኹም ከዓ ሎማዓንቲ ናይ ደስደስ ኢልና ኢና ቀሪብናልኩም ዘለና እሞ ብሓንሳብ ክንከፍታ። መዓልቲ ኣቦታት ፅቡቕ። ኣቦና እንታ ፈቃር ዓንዲ ናይ ገዛና ዓንዲ ናይ ገዛ። ሕራይ እሞ ኣብ ውሽጥን ኣብ ደገን ዘለኹም ህዝቢ ኤርትራ እንቋዕ ናብዚ ናይ መዓልቲ ወለዲ ብሰላም ኣብቅዓና እንዳበልና፣ ወላዲ ክሕብሐብ ኣለዎ፣ ወላዲ ክእለ ኣለዎ። ብዘይ ወላዲ ዋላ ሓንቲ ክብረት የለን። ወላዲ ኩሉ ግዜ ንወላዲኡ ዘኽበረ ክቡር እዩ። ንወላዲኡ ዘንበረ ከዓ ኩሉ ግዜ ንቡር እዩ። ምክንያቱ ወላዲ መርገም ወላዲ ተዘይቀተለስ የዕነኒ ይብሉ ወለድና። ወላዲ ክራገም የብሉን፣ ወላዲ ክጉሂ የብሉን። ወላዲ ሓብሒቡ ዘዕበየ ኣብቲ ናይ ክብሪ ቦታ ይቕመጥ ዘለዎ። ስለዚ ነብሲ ወከፍና ዝዓበናን ዝነኣስናን እዚ ለበዋና እዚ በዚ ሎሚ ዕለት መዓልቲ ኣቦታት ነመሓላልፍ ኣለና። ሰላም ወሰናይ ኣብ ውሽጥን ኣብ ደገን ዘለኹም ኤርትራውያን የቐንየልና። እዚ ከዓ ነዚ ሎም መዓልቲ ክብሪ ናይ ኣቦታት ተዋሂብና ኣሎ። ሻምፓን ንኸፍት ኣለና። ጣቕዒት። ጣቕዒት፣ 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 ጣቕዒት። ንኸፍታ እንተድዩ። ኣቦይ ኣቦ ይዝክረካ ኣለኹ ነቢዐ፣ ብስምካ ዝፅውዓ ኣለኹ ኮሪዐ። ይዝክረካ ኣለኹ ነቢዐ፣ ብስምካ ዝፅውዓ ኣለኹ ኮሪዐ። ኣቦና እንታ ርህሩህ ደላይ ቅስናት ደቁ። እንኳዕ ብሰላም ኣብቅዓና። ከምዚ ዓመት ንዓመት ብሰላም የራኽበና፣ ከይሽረፈ ከየጉረፈ። ኣቦና እንታ ርህሩህ ደላይ ቅስናት ደቁ። ነዚ መደብ እዚ ኣዳልዮም ኣብ ምዕባይ ምቕራብኩም ከዓ ናይ ብሓቂ ተሓጒስና፣ ደስ ኢሉና፣ ደስ ይበልኩም። ነዚ መደብ እዚ ከምዚ ገይሮም ዘዳለዉ ከዓ ገሊጽካ ዘይውዳእ ሰናይ ተግባር ስንቁ፣ ሰናይ ተግባር ስንቁ፣ ሰናይ ተግባር ተቋደሱ ምሳና። ተቋደሱ ንዕበሉ። ተቋደሱ ምሳና። ገሊጽካ ዘይውዳእ ሰናይ ተግባር ስንቁ፣ ሰናይ ተግባር ስንቁ፣ ሰናይ ክቡራትን ክቡራትን ተኸታተልትና ከዓ ኣብ ዘለኹሞ ነቶም ኣብ ጥቓኹም ዘለኹም ወለድኹም ምስኦም እንዳፀንበልኩም፣ ነቶም ኣብ ርሑቕ ዘለዉ ወለድኹም ከዓ ብቴሌፎን ድዩ በቲ ክትረኽብዎም ትኽእሉ ደዊልኩም ፍቕርኹምን ክብርኹምን ክትገልፅሎም በዚ ኣጋጣሚ እዚ ክንሕብረኩም ንፈቱ። ኩሉ ሰሰናዩ ንዓኹም። ኩሉ ሰሰናዩ ንዓኹም። ሰሰናዩ፣ ሰሰናዩ፣ ሰሰናዩ። ኣቦይ፣ ኣቦይ። ከመይ ጥዕምቲ ዶ? ጥዑም፣ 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 ጥዑም። ኣቦይ፣ ኣቦ። ሎማዓንቲ ዕለተ ልደትኩም፣ ዕለተ መርዓኹም ኩሉ ኣጠቓሊልና ኣቢልና ኢና ባዕልና ንሕልፈኩም ዘለና። እወ፣ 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 እወ። ክብሪ። ሄዳ። ክብሪ። ፍትዋትን ክቡራትን ተኸታተልትና፣ ከምዚ ትርእይዎ ዘለኹም መዓልቲ ኣቦታት ኣድምቕ ኣቢልና ኣውዒልና ኣለና። ነዚ መዓልቲ እዚ ክብሪ ብምሃብ ከዓ ምሳና ኣድሚቖምልና ዝወዓሉ ክቡራት ኣቦታትና ብልቢ ኢና ነመስግኖም። ኣብ መላእ ዓለም እትርከቡ ኣቦታት ዕድመን ጥዕናን ይሃበልና። ነዚ መደብ እዚ ክውን ንምዃን ምስ ኩላቶም ኣካየድትን ኣወሃሃድትን መደብ ከምኡ እውን ኤዲተራት ህድሞና ቲም ብምዃን ኢና። ኣብ ካልእ መደብ ኣብ ሰናዩ ክንራኸብ ኢና። ኩሉ ጸጽቡቑ ንዓኹም። የቐንየልና። የቐንየለይ ከዓ ከምዚ ንዓኹም። ንዓመታ። የቐንየልና፣ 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 የቐንየልና። ዕድመን ጥዕናን ይሃብኪ። ኣሜን፣ ዕድመን ኣሜን። ጥዕናን ብውላድ ክትሓጎሲ፣ ኣሜን፣ ኣሜን፣ ብደቂ ኣሜን። ክትሓጎሲ። ኣሜን። ዕድመን ጥዕናን ይሃብኪ። ሓሳብ ልብኺ ይስምረልኪ። ኣሜን። ሓሳብ ልብኺ ይስምረልኪ እዛ ጓል። ኣሜን። የቐንየለይ። ሕራይ፣ ሕራይ። ብሩኽ መዓልቲ፣ ብሩኽ ብሩኽ መዓልቲ። ምሸት። ኣቦይ፣ ብሩኽ ምሸት ይግበረልና። ኣቦይ፣ ኣቦይ፣ ይዝክረካ ኣለኹ ነቢዐ፣ ብስምካ ጽዋዕ ኣለኹ ኮሪዐ። ይዝክረካ ኣለኹ ነቢዐ፣ ብስምካ ጽዋዕ ኣለኹ ኮሪዐ። ይዝክረካ ኣለኹ ነቢዐ፣ ብስምካ ጽዋዕ ኣለኹ ኮሪዐ።